اسمك قدس. سجل لك أزلك سجد كل برك ولك يتكنى كل لسان. أنت أوت أملاك أمالك توجي أجاز ونقص ونقص أملاك أنت لكل زسقة ولا كل عز نفس نتيواك أنا نبكى ما مهرنا قدس ولا كان زي بلا أنت مسسبت تصلي كما زبالو. ቅዱስ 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 እግዚአብሔር ኣምላኽና ዝነበርካ ዘለኻ ንኩሉ ሕሊፍካ ድማ ንዘለኣለም ዓለም ትነብር ካብ ምስራቅ ክሳብ ምዕራብ ካብ ሰሜን ክሳብ ደቡብ ስምካ ንዘለኣለም ዓለም ተመስገነ ይኹን። ስለ ኣምላኽነትካ ስለ ፈጣሪነትካ ስለ ጎይትነትካ ቅዱስ እግዚአብሔር ኣምላኽና ነኽብረካ ነመስግነካ ንገልግለካ ንግዛእካ ፍግም ኢልና ድማ ንሰግደልካ ሰዓት መዓልቲ ዝባረካልና ንስኻ ኸሙ ሰዓት ዛምሸት እዚኣ ድማ ባረኸልና እንፅልዮ ጸሎት ኣምላኽና ስኻ ትሪኦ ስኻ ትቕበሎ ስኻ ትሰምዖ ግበረልና ጾምና ባረኸልና ቀድሰልና ጾመ ድሕነት ጾመ ምሕረት ግበረልና ሰላም ኣጀሚርካ ብሰላም ኣፈጽመና ዑደት ወሳኢናኻ ብድሓነ ሰላም ኣብፅሓና ብርሃነ ትንሣኤኻ ድማ ብድሓነ ሰላም ኣሪአና ኣምላኽና ኣብ ሕማም ዘለዉ ኩሎም ብጸሎት ዘክሩና ዝበሉና ኣስማቶም ንፈልጦም ዘይንፈልጦም ንስኻ ንኩሎም ትፈልጦም ኢኻ እሞ ብዓይኒ ምሕረትካ ጠምተልና ኣብ ሓዘን ዘለዉ ፃናንዓልና ዝዓረፉ መንግስትኻ ውርሰልና ጠምየም ዘለዉ ንስዓልና ብስጋር ነፍሲ ተኣስሩ ፍትሓልና ፋሕ ዝበሉ ኣክበልና ኣብ ፀባን ዘለዉ ድማ መሰረ ፍጠረሎም ንዓለም ሰላም ንዛ ዘለና የሃገር ሰላም ንሃገርና ንህዝብና ንጎራብትና ኣብ መንጎና ሰላም ሃበና ዝወለድና እዮም ኩሎም ባሪካ ቀዲስካ ናትካ ገርካ ዕብየልና ዝወፈሩ ድሓን የእትወልና ዝገሹ ድማ ድሓን ምለሰልና ጎይታናን ኣምላኽናን መድሓኒናን ኢየሱስ ክርስቶስ ስለ ኩሉ ንዓና ድማ ኣምላኽና ከም ምሕረትካ እምበር ከም በደልና ይትኺደና ወዲ ሰብ መወዳእቱ እንተፀበቀ እሞ መወዳእታ ኩልና ድማ ፀበቀልና በረኸት ኣዴና ቅድስቲ ድንግል ማርያም ክፈለና ከምቲ ሐዋርያት ዝመሃርካዮም ኣብ ሰማያት ትነብር ኣቦና እናበልና ንፅዋዓካ ኣለና ስምካ ይቀደስ መንግስትኻ ትምፀእ ፈቃድካ ከምቲ ኣብ ሰማይ ከምኡ ድማ ምድሪ ይኹን ንዕለት መግብና ሎሚ ሃበና ናን ዝበደሉና በደሎም ከም ዝሓደግናሎም በደልና ንዓሳና እንደገልና ካብ ክፉእ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ሕሊናኸ ድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፅባቅት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍረ ከርስኹም ብሩኽ እዩ ኦ ምልተ ፀጋ እግዚኣብሔር ምሳኺ እዩ ኦ ፍስሕቲ ደስ በልኪ ሓጢኣትና ክሰሪየልና ነፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን። ይፍታህ ወይ ስረይ እግዚእና ኣምላክን መድኃኒነ ኢየሱስ ክርስቶስ ከኒቀ ከና ስረ ኃጢአት ደምሳሲ ኣበሰ ወልዱ ለብሩ ከሳቴ ብርሃን አንቱም አብየ ካናት ዋዊ ዲያቆናት ሮን ሳይድጎ ህጻናት በበስምክም ኩንፍታኑን ጻነ ይረሰን ትብሏን ሰማያት ዚዮ መሐረነ ክርስቶስ መል 12 ዚዮ መሐረነ ክርስቶስ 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 ከምኡን በእንተ እግዝእትነ ማርያም መሐረነ ክርስቶስ መል 12 በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም ክርስቶስ በእንተ እግዝእትነ ማርያም መሐረነ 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 ክርስቶስ እዛ ሰዓት እዚኣ ምንባር ስጋ ጎይታና ኢየሱስ ምልሳ ብላ ዲያቆን እዛ ሰዓት እዚኣ ምንባር ስጋ ጎይታና ኢየሱስ ክርስቶስ ኣብ መቐብርን መፈፀምታ ሰዓት መዓልተን እያ ከምኡውን ደቂ ሳምሳል መስለ ዝኾነ ከም መወዳእታ ግዜ ዕድመ ሰብ ትቁፀር ናይ ምስጋና ጸሎት ሰናይ ነገርን ዝገበረልና ይቕረ በሃሊ እግዚኣብሔር ኣቦን ጎይታና ኣምላኽናን መድሓኒናን ኢየሱስ ክርስቶስ ነመስግኖ ኣለና ሰዊርናን ረዲእናን ይሓልውናን ኣቕሪብናን ተቐቢልናን ተማዕቕምናን ኣፅኒዕናን ብሳዕዛ ሰዓት እዚኣ እውን ኣብፅሒና እየ ሕጂውን በዛ ቅዱስ ስእለት እዚኣን ኩሉ ዘመን ህይወትና ብፍጹም ሰላም ክሕልወና ኩሉን እግዚኣብሔር ኣምላኽናን ልምኖ ኣለና ኦ ጎይታና እግዚኣብሔር ኩሉ ትሕዛቡን ጎይታና ኣምላኽናን መድሓኒናን ኢየሱስ ክርስቶስ ልዕሊ ኩሉ ግብርን ምእንቲ ኩሉ ግብርን ኣብ ውሽጢ ኩሉ ግብርን ነመስግነካ ኣለና ስለ ዝተወርካናን ዝረዳእኻናን ዝሓለኻናን ናባኻ እውን ስለ ዘቕረብካናን ተቐበልካናን ስለ ዘቆብካናን ዘፅናዕኻናን ብሳዕዛ ሰዓት እዚኣ እውን ስለ ዘብፅሕኻና ነመስግነካ ኦ ጎይታ ይቕረ በለልና ኦ መፍቀር ሰብ ስለ ዝንልምነካ ኣለና ካብ ምሕረትካ እውን ንደሊ ኣለና እዛ ቅዱስ ስዕለት እዚኣን ኩሉ ዘመን ህይወትናን ንኣኻ ብምፍራህ ብፍጹም ሰላም ክንፍፅም ሃበና ኩሉ ቅንዓትን ኩሉ መከራን ሕቡእ እንጉርን ዝኾነ
لقبر سيطان مخرفة السبات الملاع الصلان أقويتا كبيرح كاب كل حزب خاونا رح كاب زوريا بزز لنا يبطاونا رح تطعم زحيشن عزلنا تمنى نكربيتن كل حاجة سلام كرق سلطان ذهب كان نسخة خمها كل فؤاد حننا قال حنا برنا فتنا يتأتونا حد ودخا ويتانا نعملغنا المدحنا يسكر ساس من تفر سابيل بزقبرو حرتني قريتا مساخة معرم محوي مزغنا منفس قدسن سقانا صنعاتن بؤزل لك لو من كل سعن نزل ألم آمين أين السحا مزمور 51 وأملاك كم صالخا محرني كم تعبير رايخ أبساي دمسس كاب أبساي أصديك حسبني كاب حاتيتي وين أصريني أنا أبساي فلت لكم حاتيتي كل جزيب كن مأيو زربا خاص صادق فردخان صون كاتركب سانا نعخاطر بدلكو أبقن ميخا أكي قوركو نهو بأبسا تولدكو نيكا بحاتيات تنستني نونا حقا وشتي خاطر اليو عبعو انتعو محرني انتغص أرف سسمع زاتريني كبرت كسعودو حسابني تنزقت قد كاين عصم تحقوساس بحتان حقوسنا اسمعني قصقا بحاتياتي كولو نبزل أبساي وندمسسو وعملا خطقري اللي بفطر اللي صنع منفس كاوش تحدث كاب قصقا يدربيني قدس منفس كاونا يتقدفني حقوس مدحان كامل سلي بفقادنيا منفس وندقفني نقد خان مفرسهم ربئيه حتى أنا بغاهم لسؤيهم وأملاك مدحاني كابلا دم نقفني سانين صدق قال الكتب للؤيا ويتا أفي مسجانا خنقرس خنا فريكفت مسوات بها بلكانيو زي كون اسم أوروب كل كانري مسوات مراري توغوني خامو مسوات أملاك سور منفسيو وأملاك نسورن كت اللي بايتو نقوني خا نتيم صدق خاصة نايقبر الله مكاتات إيرسالم ونداء شو مسوات صدق بزحر مسواتي بملو مسوات بها قبلك عيو شو أم مسوي إخا أرح أقرب الكعيم هالليلويا صلت جزية دكاس نكرستون قسين أملاخين مسكانا أربلو حتى كحد قال لك إلمنو أدينا إلسابيت مزمور داويت مبل 230 بوشت لبخن كتصلي عنا كتم ببقى مزمور 230 مزمور 230 حدن أنا كتصلي ايه أونا دكتور تسقى من الباش أما قدي خيته له نتساعة خونكا دم تسقبر لك هبكاية ماما بري مزمور داويت مبل 230 كلتن ممهر سارة مزمور داويت مبل 233 حفتنا إلسا حفتنا لولا مزمور داويت مبل 234 أبي ملأك السلام مزمور داويت مبل 237 ماما بري እንደገና መዝሙር ዳዊት መበል 238 መምህር ሳራ እንደገና መዝሙር ዳዊት መበል 241 ሓፍትና ሉላ መዝሙር ዳዊት መበል 242 ማማ ብረይ እንደገና መዝሙር ዳዊት መበል 246 መምህር ሳራ መዝሙር ዳዊት መበል 247 ሓፍትና ሉላ ዓዊልኪ መዝሙር ዳዊት መበል 248 ክትልልና ሃሌሉያ እግዚአብሔር ካብ ሰማይ አመስግንዎ ኣብ ኣርያም አመስግንዎ ኩላትኩም ተቋሪጣላ ዲያቆን ሃይ ተቋሪጽሎ እሺ ዝናይ ቤተክርስቲያን ስክሪን ከጥፋ ሃሌሉያ እግዚአብሔር ካብ ሰማይ አመስግንዎ ኣብ ኣርያም አመስግንዎ ኩልኩም መላእክቲ አመስግንዎ ብዘለኩም ሰራዊት አመስግንዎ ኣትን ፀሓይ ወርሒ አመስግንዎ ኣቱም ብርሃን ከዋክብቲ አመስግንዎ ኣቱም ኣብ ሰማይ ኣብ ልዕሊ ሰማይ ዘለኹም ማያት አመስግንዎ ንሱ ኣዚዙ ተፈጢሮም እዮም ሞ ንስም እግዚአብሔር የመስግንዎ ንዘለዓለም
ዓለም ኣቆሞም ዘይሓልፍ ሕጊ ከኣሃቦም ንእግዚኣብሔር ካብ ምድሪ ኣመስግንዎ ኣብቱም ገበላት ባሕርን መዓሙቁን ኩላትኩም ኣብቱም ወሓይ ዝበረድ ኣሳሓይታ ግመ ቃል እተሰልጥ ህቦብላ ኣብቱም ኣኽራን ከራቢትን ኩልኩም ፈረይቲ ኣእዋምን ፅሕድታት ኩልኩም ኣራዊት ኩላትኩም እንስሳ ለመም እትብሉ ነፈርቲ ኣዕዋፍን ነገስታት ምድርን ኩላትኩም ኣሕዛብን መሳፍንትን ኩላትኩም ፈረይቲ ምድሪ ኣጉባዝን ገራዙን ዓበይቲ ምስ ንኣሽቱ ስሙ በይኑ ልዑል እዩ ግርምኡ ኣብ ልዕሊ ሰማይን ምድርን እዩ እሞ ንስም እግዚኣብሔር የመስግንዎ ንህዝቡን ቅርና ልዓለ ስለዚ ኩሎም ቅዱሳን ደቂ እስራኤል እቲ ዝቐርቦ ህዝቢ የመስግኖ ኣሎ ሃሌሉያ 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 ወንጌል ሉቃስ አቦና ሚት ከንኩም አለኩም መስለኒ ድምጽ የላ ይቅረታ ቅዱስ እግዚአብሔር ቅዱስ ኃያል ቅዱስ ያው ዘይመውት ወንጌል ሉቃስ ምዕራፍ 2 ካብ ቁጥሪ 25 ክሳብ 32 ነው ድማ በኢየሩሳሌም ስምዖን ዝበሃል ሰብኣይ ነበረ الሰብኣይ እዚ ጻድቕ ንኣምላኽ ዝፈርህ ንጽናዕ እስራኤልን ጽበ ነበረ መንፈስ ቅዱስ ድማ ነበሮ ነቲ መሲ እግዚአብሔር ከይርአየ ሞት ከም ዘይርኢ ድማ ብመንፈስ ቅዱስ ተገሊጹሉ ነበረ ብመንፈስ ከዓ ናብ ቤተ መቅደስ መጽ ወለዱ ነቲ ኢየሱስ ህፃን ከም ስርዓት ክገብሩሉ ምስ ኣተው ስምዖን ድማ ኣብ ኢዱ ሓቆፎ ንኣምላኹም ከም ዝናበለ ባረኾ ወጎይታይ ነቲ ናዛብ ምግላጽ ብርሃን ንህዝብኻ እስራኤልን ክብረት ክኸውን ኣብ ቅድሚ ኩሉ ዘዳለኻዮ ምድሓን ከዓይንተይ ካብ ራእያስ ሕጂ ከም ትዘረባኻ ንባሪኻ ብሰላም ተፋንዎ ኢኻ በለ ምስጋና ንእግዚአብሔር ኣምላኽ ይኹን ኣሜን ኦ ክርስቶስ ኣምላኽና ሴራ አባኻን መንፈስ ቅዱስን ለምን ኩሉ ሰዓን ንዘለዓለም ዓለም አሜን አሜን መምህር ትምኒት ካብ ክፍልታት ጸሎት እንሆ ኣብ ቅድሚ ትቆም ፈራድ ክቆም ተዳልየ ኣለኹ እንሆ ኣብ ቅድሚ ትቁኑዕ ፈራዲ ክቆም ተዳልየ ኣለኹ እቲ ኣብ ምግጋይ ዝሓለፈ ዕድመይ ምኩነኔን ፍርድን ብቑዕ ስለ ዝኾነ ብብዝሒ ኃጢአተይ ርዕድን እንቅጥቀጥን ኣለኹ ግን ከነፍሴ ጌና መሬት ትነብር ካብ ሃለኹ ዝተነስሒ ምክንያቱ መሬት ኣብ መቃብር ኣይውድሶን እዩ ኣብ ሞት ከዓ ዝዝክሮ የልቦን ኣብ ገሃነም እውን ዘመስግኖ የልቦን እሞ ኣብ ድቃስ ትሕኪት ተንሲእኪ ናብ መድሕንኪ ብንስሓ ኦ ኣምላኸይ መድሓኒን መሓረንን ኣድሕነንን እናበልኪ ተማሕፀኒ አሜን ወሃብ ለአብ ቅዱስ አሜን أول ما تبارك سيستعمل مدري مسك አሜን ማማ አስሊ መዋዕል ሰብ ዘይውዳእ الرايتم يمسكون قال هو تسمع لنا مواعل سب زي ودا زي علم زي كا نزل علم زنبر انت زخونس نفسي نصر زخون مخنيات محلو كنيرو كن كي اتي صيوف زخون تقباركي اتي حماق كي عب قرمت حقنيا فرادي مزقلا عب حاتيات عرات تسطحي عفتي شللتنيا خدع سقاخي خلخي انت ايوت تبيو مالسي او كريستوس املاخي بتي ازيو زفر منبر فردخا اسن بدن نتزل علما فردخا انبركخن بتي ملكوتاو نتصبرق برهانكا اقطقط ኣለኹ ኣነስ ሕሱም ድኑስ ኣብ ዓራት ደቂሰ ዘለኹ ኣብ ህይወተይ ዘይግደስ ዝኾንኩ ናይቲ ተቀባሊ ቀረጽ ኣብነት ብምውሳደይ ኣፍ ልበይ እናወቃዕኹ ኦ ኣምላኽ ኣነ ግፍአኛ እየ እሞ ይቅር በለለይ እብል ኣለኹ ሎምን ኩሉ ሰዓት ንዘለዓለም ዓለም አሜን ኣዴና ኤልሳቤጥ ኦ ንጽሕቲ ድንግል እሺ ኦ ንጽሕቲ ድንግል ነባርያኺ
قلطوس طلال راديتكي زرقحي نتي أب حلناي كم معبل زقمات كفو حسابات كباي أرحقيو نتحممت نفسي بخنتو النت أزيو حلواتات أفيوا قالو أمو ناب صلوتن من قاحن أبنقسيا مخنياتو نسخي كاليتن محرت التلمن علايت عدن إخي عدن منش إهوات نقوسين عملاخين قويتا يسوس كريستوس تصفاي إخي آمين يغني لي ما بري أوغيتا بزاليت أنا عمو بزي حاتي أتكن حد حلونا الشحرة قويتا بزاليت زيئة نعمو بحد زي حاتيات كن حدر حلونا وأملاخ بوتاتنا نسخا برخيخا برختك أزيو بزحيو قدسهم كون نزل ألم كبري زملو إيو آمين وقويتا خمتي أباها توكلنا يزلنا محرتك خم تهون لنا أنت كله نعخا يتقبيا اللوا نسخاخا أبوانو مقبي اتهوام وأملاخنا مدهنان وتسفى خلا وسنات مدري سمعنا وقويتا نسخا إخا أبزيه علي تزي نزل ألم تدحننان تعقبنان آمين وقويتا بروخي خامو فرجتاتك مهرني وقويتا بروخي خامو حقنتك أردأني وقويتا بروخي خامو كبرخا أبرهالي وقويتا محرتك نزل ألم ينبر وقويتا نعين تكبار إيدي كاب ولدو ناب ولدو معقوبي سلزخونكا أيتين تسقني وقويتا نعخا بدي لأيامو محرنن ننفسي أدحنان النابلكو إزل ألهو وقويتا أباخا توكيلي ألهو أما أدحنني فقادكا خقبرك أمهرني نسخا أملاح فالفالي هو إخا ببرهان كادما برهان إينا النرئي محرتكا نبتم زفلتخا كبرخا خا ناب قناعات لبي تمتا تقان برختن مسكانا بحق ناتكا أيومو وقد عالم زنبركا نزل عالم التنبر زلخان أبون ولدن منفس قدسن نعاخا مسكانا وداتي قرما يقبا كل لومن كل ساعة نزل ألم أمين أولو الويتا بأخا مأمانن نسمكا مزمارن سنة إيومو محرتكا كاب تصبح حقنتكا دم عليت الليتي أزنتو أمين حونا دياكون أبيل وداسي سلس قدس ውዳሴ ስሉስ ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ካብ ቅድስቲ ድንግል ማርያም ዝተወልደ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ዮርዳኖስ ተጠምቀ ኣብ ልዕሊ ዕንፀይቲ መስቀል ምእንታና ዝተሰቕለ መሓረና ቅዱስ እግዚአብሔር ቅዱስ ኃያል ቅዱስ ሕያው ዘይሞት ኣብ ሳልሳይ መዓልቲ ካብ ሙታት ዝተንስአ ብምስጋና ናብ ሰማይ ዝዓረገ ኣብ የማነ ኣቡኡ ዝተቐመጠ ኣብ ሕያዋንን ሙታንን ክፈርድ ከም ብሓድሽ ክመጽእ እዩ። ኦ ጎይታ መሓረና። ምስጋና ንኣቦን ንወልድን ንመንፈስ ቅዱስ ሎምን ኩሉ ሳዕን ንዘለኣለም ዓለም ኣሜን። ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና፣ ኦ ስሉስ ቅዱስ መሓረና። ኦ ጎይታ ኃጢአትና ሕደገልና፣ ኦ ጎይታ በደልና ይጸብጽበልና፣ ኦ ጎይታ አበሳና ይቅረበለልና፣ ኦ ጎይታ ንሕማት ካብ ፀሓየሞም እንቲ ትቅዱስም ካልካ ፈውሶም፣ ኦ ጎይታ ነቶም ዝሞቱ ቦታትናን ኣዴታትናን ኣሕዋትናን ኣሓትናን ከዓ ነፍሶም ዓርፍኦ ካብ ሓጢአት ንጹህ ዝኾንካ ጎይታ መሓረና፣ ኦ ካብ ሓጢአት ንጹህ ዝኾንካ ጎይታ ርድአና፣ ልማናና ከዓ ተቐበለልና፣ ክብርን ምስጋናን ብፍጹም ማዕርግን ቅድስናን ንዓኻ ይግባእ እሜን። ኦ ጎይታ መሓረና፣ ኦ ጎይታ መሓረና፣ ኦ ጎይታ ባርኸና፣ ኦ ጎይታ ብቑዓት ግበረና። ምስጋና ከምዚ ኢልና ክንጽልብ ሰማያት ትነብር ኣቦና ስምካ ይትቀደስ፣ መንግስትኻ ትምጻእ፣ ፈቃድካ እንተ ኣብ ሰማይ ከምኡ ድማ ምድሪ ይኹን። ዕለት መግብና ሎሚ ሃበና፣ ንሕና ንዝበደሉና በደሎም ከም ዝሓደግናሎም በደልናን ኣምሳናን ደገልና ክፉ ኣድሕነና እምበር ኣብ ፈተና ይተእትወና። መንግስትን ሓይልን ክብርን ንዘለኣለም ናትካ ኢማ ኣሜን። ኦ እግዝእትየ ማርያም ብናይ ቅዱስ ገብርኤል መልአክ ሰላምታ ሰላም ለክለኹ እናኸ ድንግል ኢኺ ብስጋኹን ድንግል ኢኺ ወደ እግዚአብሔር ጽባኦት ጎይታ ሰራዊት ሰላም ለክለኹ ንስኺ ካብ ኣንስቲ ብርክቲ ኢኺ ፍሬ ከርስኹም ብሩኽ እዩ። ኦ ምልዕተ ጸጋ እግዚአብሔር ምሳኺ እዩ። ኦ ፍስሕቲ ደስ በልኪ
ሓጢአትና ሰሪየልና ነፍት ወድኽ ኢየሱስ ክርስቶስ ምእንታና ምሕረት ለምንልና አሜን። መምህር ሳራ ምስጋና ንቅድስት ድንግል ማርያም። ጥራይ ዲያቆን ምስጋና ንቅድስት ድንግል ማርያም። ኦ ቅድስት ተጸጋ ኩሉ ጊዜ ድንግል ዝኾንኪ ወላዲት አምላኽ አደ ክርስቶስ ሰላም ንብለኪ ምንቲ ኃጢአትና ክሃድገልና ናብ ፍቁር ወድኺ ጸሎትና አረግልና ኢየሱስ ክርስቶስ አምላኽና ዘወለድክልና ቅድስት ድንግል ሰላም ንብለኪ ንኃጢአት ነፍስና ሓዲጉ ክምህረና ናብ ጎይታ ለምነልና። ወቅድስት ድንግል ማርያም ወላዲት አምላኽ ነዘርእስ ሰብ ምንቲ አማላዴት ናብ ወድኺ ኢየሱስ ክርስቶስ ብህድገት ኃጢአት ክጽግወና ለምንልና። ኦ ናይ ሓቂ ንግስቲ ድንግል ሰላም ንብለኪ ኦ ንአማኑኤል አምላኽና ዘወለድክልና ኩርዓት ዘርእና ሰላምታ ነቕርበልኪ። ኦ ድንግል ብጎይታ ኢየሱስ ክርስቶስ ዝተኣመነት አማላዴት ኃጢአትና ምንቲ ክሃድገልና ተዘከርና። አሜን አሜን። ማማረዘነት ጸሎተ ሃይማኖት ከተንብብልና ኢኺ እዛ መእተው ጸሎተ ሃይማኖት ነዴና ኤልሳቤጥ ክህበኔ። አዴና ኤልሳቤጥ መእተው ጸሎተ ሃይማኖት። ሓራይ ኦ አደ ሓቀኛ ብርሃን ነኽበረኪ ኦ ቅድስቲ ድንግል ወላዲት አምላኽ መድሕን ዓለም ስለ ዘወለድክልናን መፅኡ ከዓ ንነፍስና ስለ ዘድሓነናን ነመስግነኪ። ኦ ጎይታናን ንጉስናን መድሓኒናን ኢየሱስ ክርስቶስ ክብሪ ንዓኻ ይኹን። ንስኻ ንሓዋርያት መጎሶም ንሰማዕታት ኣኽሊሎም ንጻድቃን ዕልልታኦም ንቤተ ክርስቲያን ጽንዓት ንሓጥኣን ሕድገት ብሓደ ዝመለኮቱ ሰሉስ ቅዱስ ነበስር ንሰግደሉን ነኽብሮን። ኦ ጎይታ መሓረና ኦ ጎይታ መሓረና ኦ ጎይታ ባረኸልና። አሜን አሜን አሜን። ይቐኒየለይ ናይ ሃይማኖት ጸሎት ኩሉ ብዝሓዘ ሰማይን ምድርን ዝረአን ዘይረአን ብዝፈጠረ ብሓደ እግዚኣብሔር ኣብ ንኣምን ብሓደ ጎይታ ብኢየሱስ ክርስቶስ ዓለም ከይተፈጥረ ምስኡ ህሉ ብዝኾነ ወልድ ኣብ ውሕድ እውን ንኣምን። ካብ ብርሃን ዝተረኽበ ብርሃን ካብ ሓቀኛ ኣምላኽ ዝተረኽበ ኣምላኽ ዝተወልደ እምበር ፍጡር ዘይኮነ ብመለኮቱ ምስ ኣብ ማዕረ ዝኾነ ኩሉ ብኡ ዝተፈጥረ ብዘይክኡ ገና ኣብዚ ምድሪ ዘሎ ይኹን ወይስ ኣብ ሰማይ ዘሎ ምንም ዝተፈጥረ የልቦን። ምእንታና ምእንቲ ሰብ ምእንቲ ድሕነትና ካብ ሰማያት ዝወረደ ብመንፈስ ቅዱስ ካብ ቅድስት ድንግል ማርያም ስጋ ለበሰ ሰብ ኮነ። ሰብ ኮይኑ ድማ ብዘበን ጴንጠናዊ ጲላጦስ ምእንታና ተሰቕለ፣ ሓመመ፣ መከራ መስቀል ተቐበለ፣ ሞተ፣ ተቐብረ። ኣብ ቅዱሳት መጻሕፍቲ ከም ዝተጻሕፈ ኣብ መበል ሳልሳይ መዓልቲ ካብ ሞታን ተፈልዩ ተንስአ፣ ብክብሪ ናብ ሰማይ ዓረገ፣ ኣብ የማን ኣቦኡ ተቐመጠ። ከም ብሓድሽ ንሕያዋንን ሞታንን ክፈርድ ብክብሪ ክመጽእ እዩ። ንመንግስቱ እውን መወዳእታ የብሉን። ጎይታን መሕወይን ብዝኾነ ካብ ኣብ ብዝሰረፀ መንፈስ ቅዱስ ንኣምን ምስ ኣብን ወልድን ንሰግደሉን ነመስግኖን። ብነቢያት ዝተነግረ እዩ። ልዕሊ ኩሉ ናይ ሃዋርያት ጉባኤ ብዝኾነት ብሓንቲ ቅድስቲ ቤተ ክርስቲያን ንኣምን። ንሕድገት ሓጢአት ብሓንቲ ጥምቀት ንኣምን። ትንሳኤ ሞታን ንዘለኣለም ዝመጽእ ህይወት ተስፋ ንገብር። አሜን አሜን። አቦና ሚት ኮይናትኩም አላ ድምፂ ይቕረታ። ኦ ጎይታ ጸሎትና ሰሚዕኻ ሓጢአትና ሓደገልና። ክርያላይሶን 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 ክሪያላይሶን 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 ላይሶን ክርያላይሶን ክርያላይሶን ክሪያላይሶን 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 ላይሶን ክርያላይሶን ክርያላይሶን ክሪያላይሶን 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 ክርያላይሶን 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 ክሪያላይሶን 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 ክርያላይሶን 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 ክሪያላይሶን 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 ላይሶን ክርያላይሶን ክርያላይሶን ክሪያላይሶን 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 ክርያላይሶን ክርያላይሶን ክርያላይሶን
ትራላይሶን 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 ላይሶን ክሪያ ላይሶን ክሪያ ላይሶን ትራላይሶን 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 ላይሶን ክሪያ ላይሶን ክሪያ ላይሶን ትራላይሶን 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 ክሪያ ላይሶን ክሪያ ላይሶን ትራላይሶን ትራላይሶን ማማ ህይወት ቅዱስ ቅዱስ ቴንኪዩ ዲያቆን ከመይ ምስኹም ኩልኹም ቅዱስ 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 እግዚአብሔር ጎይታ ሰራዊት ሰማይን ምድርን ብክብርኻን ብልግስናኻን ሙሉኣት እየን ኦ ንኩሉ እትመልኽ እግዚአብሔር ኣቦ መሓረና ኦ ጎይታ ሰራዊት ኣምላኽ ሓይልታትካ ምሳና ይኹን ምክንያቱ ኣብ ግዜ ሽግርናን ጭንቅናን ብዘይካ ረዳእ የብልናን ኦ ኣምላኽ ኣባና ሕደር ንበደልና ይቕሬታን ንምሕረት ግበረልና እቲ ብድሌትናን ብዘይ ድሌትናን ዝገበርናዮ እቲ ብፍላጥን ብዘይ ፍላጥን ዝሰርሕናዮ ስውር ግሁድን ዝኾነ ሓጢኣት ምእንትቲ ኣብ ልዕሌና ዝስሚ ቅዱስ ስምካ ኢልካ ኦ ጎይታ ይቅረ በለልና ኦ ጎይታ ከም ምሕረትካ ዳ እምበር ከም ብዝሒ ሓጢኣትና ኣይኹን ብቕዓት ግበረና ምስጋናኻ ከምዚ ኢልና ንቕፅል በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ ወአኮ በከመ አበሳነ በከመ ምሕረትከ አምላክነ አኮ በከመ አበሳነ ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቓድካ እንታ ኣብ ሰማይ ከምኡ ድማ ምድሪ ይኹን ዕለት መግብና ለመሃበና ንሕናን ዝበደልና በደሎም ከም ዝሓደግናሎም በደልናን ኣውሳናን ደገልና ክፉ ኣድሕነና እምበር ኣብ ፈተና ይተእትወና መንግስትን ሓይልን ክብርን ዘለኣለም ናትካ ኢማ ኣሜን ኦ እግዝእትየ ማርያም ብናይ ቅዱስ ገብርኤል መልኣክ ሰላምታ ሰላም ለክለኹ ብሕልና ከድንግል ኢኺ ብስጋኹን ድንግል ኢኺ ኣደ እግዚኣብሔር ፀባዖት ጎይታ ሰራዊት ሰላም ለክለኹ ንስኻ ንስ ብርኽቲ ኢኺ ፍረ ከርስኹም ብሩኽ እዩ ኦ ምልተ ፀጋ እግዚኣብሔር ምሳኺ እዩ ኦ ፍስቲ ደስ በልኪ ኃጢአትና ሰሪየልና ናፍቲ ወድኺ ኢየሱስ ክርስቶስ ምእንታና ምሕረት ለምንልና ኣሜን ናይ ንስሓ ጸሎት ኦ ጎይታ ኣብዛ መዓልቲ እዚ ኣብ ቅድሜኻ ብተግባርኹም ብቃል ሓሳብኹም ብኩሉ ዋሳትና ዝሓጣና እየ ንስኻ ርሕሩሕን መፍቀሪ ሰብን ስለ ዝኾንካ ምንቲ ትቅዱስ ስምካ ኢልካ ተዓርቀናን ሕደገልናን ኣብ ኣምላኽ ብሰላም ክንሓድር ሰላማዊት ለይታ ሃበልና ኣብዛ ናይ ድቃስ ግዜና ካብ ኩሉ ጭንቀት ናፃ ግበረና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ኸ ናይ ሰላም መልኣክ ካልኣኸልና ብፀጋን ብርህራን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ትቡኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ዝኾነ ውህብት መንፈስ ቅዱስን ምስጋና ይግብኣካ ትሕልወና ምስጋና ይግብኣካ ሕጂ ንዘለዓለም ዓለምን ኣሜን ነፍሲ ወከፍ ሰዓት ዝፅለ ፀሎት ኦ ጎይታ መሓረና ምሕረትካ እውን ኣብዝሓልና ኦ ኣብ ነፍሲ ወከፍ ሰዓትን ግዜ ናብ ሰማይና ምድርን ብክብረት ስገደልካ እሙን ኣምላኽና በዓል ነዊሕ ምሕረትን በዓል ነዊሕ ትዕግስትን ብዙሕ ምሕረትን ብሰናት ተመልኣኻ ርሕሩሕን ነቶም ኣነ ዝቀዳማዮም ሓጢአተኛታት ትምሕር ንሓጥብ ንስሓ ተመሊሱ ብሂወት ክነብር እምበር ሞት ዘይትደሊ ምንቲ ፅበዮም ዘሎ ተስፋ ሰማያት ክረኽቡ ንኩሎም ናብ ድሕነት እትቅድም ኦ ጎይታ ኣብዛ ሰዓት እዚኣ ናብ ኩሉ ሰዓታትን ልማናና ትቕበል ሂወትና ቃናዓልና ትእዛዛትካ ክንገብር ምርሓና መንፈስና ቅዱስ ስጋናን ሓሳባትና ናንፅእ ትምኒትና እውን ሰመር ሕማምና ፈውስ ሓጢአትና ሓደገልና ካብ ኩሉ ክፍኣትን ካብ ኩሉ ፈተና ፀላእን ክሕልወና ከዓ ናይ ሰላም መልኣክ ካልኣኸልና ብፀጋን ብርህራን መፍቀሪ ሰብ ዝኾነ ሓደ ወድኻ ጎይታናን ኣምላኽናን መድሓናን ኢየሱስ ክርስቶስ ትቡኡን ምስኡን ክብርን ውዳሴን ግርማን ዘለካ ማዕሪኻ ምዝኾነ ውህብት መንፈስ ቅዱስን ምስጋና ናብቲ ዘይምርመር ዘይውሰን ፍልጠትካ ክንበፅሕ ሓድለና ንስኻ ንዘለዓለም ብሩኽ ኢኻ ኣሜን ኦ ጎይታ ብቕዓት ግበረና ምስጋና ከምዚ ኢልና ክንፅልብ ሰማያት ትነብር ኣቦና ስምካ ይቀደስ መንግስትኻ ትምፃእ ፍቃድካ እንታ ኣብ ሰማይ ከምኡ ድማ ምድሪ ይኹን ናይ ዕለት መግብና ለመሃበና ናን ዝበደሉና በደሎም ከም ዝሓደግናሎም በደልናን ኣወሳናን ደገልና
خب كفاد احنا نمبر فتنا يتأتونا منقسن حيلين كبر نزل علم نتكايم أمين أوزتي مريم بناي قدس جبريل ملا سلام تا سلام لك الله لنا غدن قليخ بسقاهون دنقليخ ودي جابير تبعت قويتا سراوي سلام لك الله سغي كوان سبرختي خفرا كرسخون برخي وملتس أقا جابير مساخي وفسة دس والكي ختيات ناصر يلنا نفت ودخ يذكر سس من تانا حرت لمن النعمين كبرن مسكانا نعم لخي خون جابير سمعنا جايري قبله آمين. ስለዝነበረና ናይ ጸሎት ጊዜ ንኣምላኽና ክብርን ምስጋናን ይኹኖ ንሎሚ ከም ፈቃድ እግዚኣብሔር መቐፀልታ ናይቲ ኩሉ ጊዜ ከም ፈቃድ ኣምላኽ ኣብ ነፍሲ ወከፍ ሰሉስ እነንብቦን እነስተንትኖን እንመሃሃረሉን ትምህርቲ ሃይማኖት ኣበው ናይ ቅዱስ ኤራቅሊስ ምዕራፍ 49 ክፍሊ 11 ካብ ቁፅሪ 49 ኣትሒዝና ከነንብብ ኢና ኣብ ቁፅሪ 49 ዘለዋ ንባባትና ማማ ትርሓስ ወልዱ ወንጌል ማቴዎስ ምዕራፍ 2 ካብ ቁፅሪ 1 ክሳብ 12 አይጣመትንን አላ ዲያቆን ይማረ እሺ እዳሃየከ እሺ ማማ ብረይ ወንጌል ማቴዎስ ምዕራፍ 2 ካብ ቁፅሪ 1 ክሳብ 12 መምህር ሳራ መዝሙር ዳዊት መበል 72 ቁፅሪ 10 ማማ ኣስሊ ትንቢት ኢሳይያስ ምዕራፍ 8 ካብ ቁፅሪ 1 ክሳብ 21 نباب قطر 49 ዲያቆን አቤት ንካልእ ሰብ ሃባ አይጠማነን እሺ የግሬታ ማማ ኣስሊ መዝሙር ዳዊት መበል 72 ቁጥሪ 10 መዝሙር ዳዊት 72 ቁጥሪ 10 ድሕሪ ኣደላ ሓፍትና ሉላ ትንቢት ኢሳይያስ ምዕራፍ 8 ካብ 1 ክሳብ 21 ንባብ ቁጥሪ 49 ምግላጽ ምስጋና መላእኽቲ እቶም ጓሶት ምፍራሖምን ሰብ ጥበብ ገጽ በረኸት ሒዞም ምምጽኦምን ከ እንታይ እዩ ማማ ብረይ ደቂቁ ግን ኣይንበብን እዩ ማቴዎስ ድሓንካኡ ነውጥ ዲያቆን ወደይ ማቴዎስ معرف كلتا خاب حدا خساب 10 غلطة خاب حدا خساب 10 غلطة معرف ماتيوس معرف كلتا خاب حدا خساب 10 غلطة من تأسد طبب يوسف بزمن نقص هيرودس أبتليهم نبي يهودا مستولده إنه سب طبب تولده نقص يهود أبي قالو كوخب أب مبرق رئينا أمو كنت سجدلو متينا إن أولو خب مبرق نبي يرسالم متو نقص هيرودس سمعو سنبله كل يرسالم مسؤو نفسو دمان كلهم لقاونتن كهناتن مصحفتن حزبن أكيبو كريستوس أبي إيو زيولد إلو حتتم نساتم كأ أبتلهم مدري يهودا نهزبي إسرائيل زحلو شم خباخا زيوت إيو أمو كاب شمامنتي يهودا كنت أيتنسئن إخا أيتنسئن إخا صحف يمو أبتلهم نا يهودا يبلو دحرزي هيرودس نسب طبب بحبو تصوعم كاباتاتم دما زمن اتي الترائيم كوخب أتصبع تردئي نبتلهم دما سددهم كيدم بزعبا اتهتسان الرقاقي تمرمرو مسرخبو أني كأمزئي كسبدلو أفلطني بلوم نساتم كأ إنه اتي أب مبرق زرعيو كوخب أب لعلي إتا اتهتسان زلوبتا مزيئم دو كسب زيولو مرحم نيتو كوخب مسرعيو أزيم بزح حقوس تحقوسو نبيت أتيم اتهتسان مسماريا ماديو
ረኣይዎ ፍግም ኢሎም ድማ ሰገድሉ ሳጹኖም ከፊቶም ከዓ ወርቅን ዕጣን ከርበን ገጸ በረኸት ሃብዎ ናብ ሄሮዶስ ከይምለሱ ብሕልሚ ምስ ተራእዮም ድማ ብኻልእ መገዲ ናብ ሃገሮም ተመልሱ። عليه وتسمع لنا أما أصلي هراي مزمور داوود 72 ቁጥሪ 10 ነገስታት ተረስትን ደሴታትን ገጽ በረኸት ተቕርብሉ ነገስታት ሻምባን ሳባን ድማ ውህበታት ከምጽኡሉ እዮም። الهوة يسمعنا الحين عليه وتسمع لنا حفتنا لولا እናተይ ክንታይ ኣሞነ ኢሳያስ ትንቢት ኢሳያስ عراف شو أنت كاب حدا صعب إسران حدا ትንቢት ኢሳያስ ምዕራፍ 8 ካብ 1 እስካብ 21 እግዚአብሔር ድማ ዓብይ ስለት ወሲዱ ኣብኡ እውን ቀልጢፍካ ዘመት ፈጠንካን መርኮ ኢልካ ብብርዒ ሰብ ፀሓፍ በለኒ እምነት ምስክር ከዓ ንርኢ እቲ ካህንን ዘካርያስ ወዲ ዮቤፌክን ወሰድኩ ኣብቲ ነቢያት ከዓ ቀሪብኩም ንሱውን ጥንትስ ወዲ ከዓ ወለደት ሽዑ እግዚአብሔር እቲ ህፃን ኣቡኡን ናዲኡን ምባል ኣይክፈልጥን ሃብቲ ደመስቆን መርኮ ሰምራዊን ኣብ ቅድሚ ንጉስ ኣፍሰሮ ክወስዶም እዩ እሞ ነቲ ህፃንን ቀልጢፍካ ዘመተ ፈጢንካ መርኮ ኢልካ ስመዮ ማርኮን ኢልካ ስመዮ በሎ ከም በሓድሽ ከዓ እግዚአብሔር ከምዚ ኢሉ ተዛረበኒ እዚ ህዝቢ እዚ ነቲ ለመን ኢሉ ዝውሕዝ ማይ ሰሊሆን ንዓቅቦ ብርፃንን ብወርደ ረማያን ከዓ ተሓጊሱ እዩ እሞ ምእንትዚ እንሆ እግዚአብሔር ነቲ ብርቱዕን ዓብን ማያት ሮባ ማለት ንንጉስ ኣሶርያን ኩሉ ክብርን ኣብ ልዕሊኦም ከደይቦ እዩ ንሱውን ንኩሉ ደንደስ ከሓልፍዎን ኣብ ኩሉ ገምገም ክውሕዝን እዩ ናብ ይሁዳ ጥሒሱ ክኣቱ ኣብ ልዕሊ ገማጉን ወፂኡ እንዳሓለፈ ክሳዕ ክንድዚ ክበፅሕ እዩ ኦ ኣማኒኤል ምዝርጋሕ ኣኽናፍውን ንረብሓ ሃገርካ ክመልኦ እዩ ኣቱም ህዝብታት ንድሪ እሞ ክትጨፍለቁ ኢኹም ኣቱም ሰብ ርሑቕ ሃገር ከዓ ኩላትኩም ፅን በሉ ተዓጠቁ እሞ ክትጭፍለቁ ተዓጠቁ እሞ ክትጭፍለቁ ኢኹም እግዚአብሔር ምሳና እዩ እሞ ምኽሪ ምደብ ክዝርዘር ከዓ እዩ ቃል ተዛሪቡ ኣይክቀውምን ድማ እዩ እግዚአብሔር ብሓይሊ ኢድ ከምዚ ተዛረበ እዩ እሞ ብመንገዲ እዚ ህዝቢ እዚ ከይመላለስ ከምዚ ኢሉ ገሰፀን እዚ ህዝቢ እዚ ምምሕሓል ንዝብሎ ኩሉ ምምሕሓል ኣይትበልዎ ነዚ ዘፍርሕ ከዓ ኣይተፍርሕዎ ብኡ እውን ኣይትሰክሑ ንእግዚአብሔር ጎይታ ሰራዊት ንዕኡን ቀድስዎ ንሱ ፍርሓትኩም ይኹን ንሱ ስንባዴኹም ይኹን ንሱ ከዓ መቅደስ ክኸውን እዩ ነቲ ክልተ ቤት እስራኤል ግና እምኒ ምዕንቀፍን ክኸውን ምእንትዝን ነቶም ኣብ ኢየሩሳሌም ዝነብሩ መፈንፀርያን ክኸውን እዩ ብዙሓት ካባኻትኩም ከዓ ክዕንቀፉ ክወድቁን ክስበሩን ክጭፍለቁን ክትሓዙን እዮም ኣብ ማእኸል ደቂ መዛሙርተይ ምስክር እሰሪ ሕጊ እውን ሕተም
ኣነስ ነቲ ካብ ቤት ያዕቆብ ገጽ ዝሓብኦ እግዚኣብሔር እጽበ ብኡ እውን ተስፋ እገብር ኣለኹ። እነሆ ኣነ እቶም እግዚኣብሔር ዝሃበኒ ድንቂ ኣብ ከረን ጽዮን ዝነብሩ እግዚኣብሔር ጎይታ ሰራዊት ኣብ እስራኤል ንትእምርቲ ተኣምራትን ኮይንና ኣሎና። ነቶም ብሕሹኽሹኽን ብሰላሕላሕን ዝዛረቡ ጠንቀልትን ኣስማተኛታትን ጠይቁ እንተበልኩ ንስኻትኩም ከዓ ህዝቢ ዶ ንኣምላኽ ኸ ኣይሓትትን? ብዛዕባ ህያውንስ ንምውታን ዶ ኣይሕተትን እዩ ኢልኩም መልሱሎም። ናብ ሕጊ ናብ ምስክርን ከምዚ ዝመሰለ ቃል እንተዘይተናገሩ ብሓቂ ወጋሕታ የብሎምን። ሽጉራን ጥሙያትን ኣብታ ሃገር ክዘሩ እዮም። ምስ ጠመዩ ድማ ሓሪቆም ንንጉሶም ኣምላኾምን ክረግሙ እዮም ንላዕሊ ገጾም ከንቃዕርሩ። ስጋባዊ ምስለን እና ኣብ ቁጥሪ 50 ዘለዋ ንባባትና ንዓይ ጥራሕ ድዩ ዲያቆን ፍርቂ ዝረአየን ዘሎ ንዓይ ዋላ ንኩሉ ድዩ እወ ፍርቂ ዝረአ ዘሎ ገጀፍቲ ኮይኑ ሕጂኸ ኣና ናብቲ ናይ ትግርኛ ሙሉእ ግበሮ ንፀጋም ቁሩብ ሕጂ ቁሩብ ከኣፅብ ኣበሎ ኣፅብብ ኣይረአን ዘሎ ክጅመር ወዙም እንድሕሪ ጌርያ እንድያ ትወፀኩም ደላ ዞም ተደይ ጌርያ ከዓ ክልቲአን እንድመፃተን ታሽሙ ንፀጋም ኣበሎ እሞ ንፀጋም ስክብሎ ኣይትንቀሳቀስኒ ዞም ተጌርያ የማን ፀጋም ትብል ከምዚ ኦኬ ማን ከዳ ኮይኑ ደቀ እቲ ስክሪን ናይ ቤተክርስትያን ኣጥፍየ ክፍትኑ ኣጥፍየ እንደ ፀኒሐ ሕጂ ወሊዐዮ ድሓን በ ጃሃደት ዮ ኮይኑ ሕጂኸ ሕጂ ፅቡቅ ኣሎ እታ 50 ማእከል ኣለዎ በቃ ፅቡቅ ኣላ ኣራይ ኣብ ቁጥሪ 50 ዘለዋ ንባባትና ኣዴና ኤልሳቤጥ ወንጌል ማቴዎስ ምዕራፍ 11 ካብ ቁጥሪ 4 ክሳብ ቁጥሪ 6 ማቴዎስ ናይ ሓድሽ ኪዳን መጀመርታ መፅሓፍያ ወንጌል ማቴዎስ ምዕራፍ 11 ካብ ቁጥሪ 4 ክሳብ ቁጥሪ 6 ወንጌል ማርቆስ ትብላላ ያ መምህር ትምኒት መዝሙር ዳዊት መበል 147 ቁጥሪ 8 ዲያቆን ኣቤል ምሳኸተሎ ከዓ ወንጌል ማርቆስ ምዕራፍ 4 ካብ 36 ክሳብ 41 ንባብ ቁጥሪ 50 ማቴዎስ 11 دي halkan ንዓይ 11 ካብ 4 ክሳብ 6 ንባብ ቁጥሪ 50 ባሕሪ ምእዛዙ እቲ ማዕበል ጸጥ ምባሉ ንፋሳት ምህዳኦም ብማይ ምኻድ ሓንካሳት ምጉያዮም ዕውራት ምርኣዮም ኣጋንንት ምውፃኦም ምዉታት ምትንሳኦም ከ እንታይ እዩ መምህር ትምኒት መዝሙር ዳዊት መበል 147 ኣነ ደስ ጅመር ኖ መምህር ትምኒት نخدلي أجي زغترخ بايلي قديمة يبكن مجمع ممر تمنيت يلان مثلني ما مارزنت مزمور داويت 140 شعاتن قطر شومنتتن ببلنا الله داك اللغي الله أبي هنتني حفظتي مزمور 140 شعاتن قطر شومنت إشي نتي سمايات بدبنا قلبيبو نمدري زنام زدالو ناب أخران سعري زوبقون شي عدينا إلسابيت أرى
ማቴዎስ 11:4 ሕራይ ኢየሱስ ከዓ እስከ 4-6 ኢየሱስ ከዓ መሊሱ በሎም ኬድኩም እዚ እትሰምዕዎ እትርእይዎን ዘለኹም ንዮሃንስ ንገርዎ ዕውራት ይርእዩ ሓንካሳት ይኸዱ ለምጻማት ክነጽሑ ጸማማት ይሰምዑ ምውታት ይትንስኡ ድኻታት ወንጌል ያበስሩ ድኻታት ዲያቄ ወንጌል ያበስሩ አለው በአይ ገና ዲያው በአይ ዘይዕንቀፍ ከዓ ብፁዕ እዩ ንሳቶም ምስ ከዱ ኢየሱስ ነቶም ህዝቢ ብዛዕባ ዮሃንስ ከምዚ ክብሎም ጀመረ እንታይ ክትርእዩ ናብ ምድሪ በዳ መጻእኩም ብንፋስ ከለው ዲዩ خمايات بنفاس كلو زبل شامبقو انتاي داء كتريو متاكم بقچن كداونتي زغيصا سب قچن كداونتي زخدنو انه أبيتي نجستات علو سقع كنديديا اسمع لنا حليفة كمان حليفة هو ده حنسجم يلا يكون أبيل وانجيل ماركوس معرف 4:36 صبر سلطينا مباري እቶም ህዝቢ ኣፋንዮም ድማ ንዕኡ ከምታ ዘለዋ ምስኣቶም ብጃልባ ወሰድዎ ካልኦት ጃላቡ ከዓ ምስኡ ነበራ ተበውላ ብርቱዕ ንፋስ ድማ ኮነ እታ ጃልባ ክሳዕ እትመልእ ማዕበል ናብታ ጃልባ ኣተወ ንሱ ከዓ ብወገን ድሕሪት እታ ጃልባ ተተራእሱ ደቂሱ ነበረ ኣተንሲኦም ድማ መምህር ክንጠፍእ ዶ ግድና ኣይበልካን በልዎ ተንሲኡ ንንፋስ ገንሖ ንባሕሪ ድማ ስቕ በሊ ህድኢ በላ እቲ ንፋስ ዝግ በለ ዓብዪ ህድኣት እውን ኮነ ንሱ ከዓ ስለምንታይ እዮም ከምዚ ዝፈርሑኩም ስለምንታይ ኢኹም ከምዚ ዝፈራሕኩም ከመይ እምነት ዶ የብልኩምን በሎ ኣዝዮም ፈርሑ ንሕድሕዶም እውን እዚ ንፋስ ባሕርን ዝኣዘዘሉስ መን ኮን እዩ ተባሃሉ هو تسمع لنا ኣብ ቁጥሪ 51 ዘላ ንባብና ማማረ ዘነት ወንጌል ማቴዎስ ምዕራፍ 27 ካብ 45 ክሳብ 54 ፍጡራን ምልዋጦም ሰማይ ምጽልማቱ ፀሓይ ብርሃና ምኽላኣ ምስንታቕ ኣኻውሕ መጋረጃ ቤት መቅደስ ናብ ክልተ ምቕዳዱ ንሲኦል ምዝማቱ መቃብራት መኽፋቶም ከእንታይ እዩ ወንጌል ማርቆስ ምዕራፍ ማቴዎስ ወንጌል ማቴዎስ 27 ካብ 45 ስጋዕ 54 ኢየሱስ ከም ዝሞተ ካብ ሳድሰይቲ ሰዓት ጀሚሩ ክሳዕ ታስዒቲ ሰዓት ከዓ ብዘሎ ምድሪ ጸልመተ ብታስዒቲ ሰዓት ኢየሱስ ኤሎሄ ኤሎሄ ላማ ሰባቅታኒ ኢሉ ብዓብዪ ድምፂ ይጨርሐ እዚ ከዓ ኣምላኸይ ኣምላኸይ ንምንታይ ሓደግካኒ ማለት እዩ ካብቶም ኣብኡ ደው ዝበሉ ሰሚዖም እዝስ ንኤልያስ ይፅውዑ ኣሎ በሉ
ሽዑ ሓደ ካባታቶም ጎዩ ሰፍነግ አልዒሉ መፂፅ መሊኡ ብዘንጊ ገይሩ አስተዮ ካልኦት ድማ ኤልያስ መፂኡ ዘድሕኖ እንተኮይኑስ ክንርኢ ሕደግዎ በሉ ኢየሱስ ከም ብሓድሽ ብዓብይ ድምፂ ጨረሐ ነፍሱ ድማ ወፀት እነሆ መጋረጃ ቤት መቅደስ ካብ ላዕሊ ክሳብ ታሕቲ ኣብ ክልተ ተተርተረ ምድሪ አንቀጥቀጠት ኣኻውሕ ድማ ተጨዱ መቃብራትን ተኸፍቱ ብዙሓት ደቂሶም ዝነበሩ ስጋ ቅዱሳን ተንስኡ ድሕሪ ትንሳኤ ካብ መቃብሮም ወፂኦም ናብታ ቅድስቲ ከተማ ኣተዉ ንብዙሓት ከዓ ተራእዩ እቲ ሓለቃ ሚእቲ እቶም ንምሕላው ኢየሱስ ምስኡ ዝነበሩ ከዓ ምንቅጥቃጥ ምድሪ እቲ ዝኾነ ነገር ምስ ረኣየ እዚ ብሓቂ ወዲ ኣምላኽ ነይሩ ኢሎም ኣዝዮም ፈርሁ ስለ ቃላቱ እግዚአብሔር ይመስገን አሜን ኣብ 52 ዘለዋ ንባባትና ብጫፍ ስለ ዘላ ክትከወለኩም እያ መስለኒ ማማ ህይወት መዝሙር ዳዊት መበል 132 ቁጥሪ 7 ሓውና ዲያቆን ሳሙኤል ወንጌል ሉቃስ ምዕራፍ 23 ካብ 39 ክሳብ 44 ማማ መዓዛ መልእክቲ ሐዋርያ ቅዱስ ጳውሎስ ናብ ሰብ ቆላሲስ ምዕራፍ 2 ቁጥሪ 14 ማማ ብረይ ዕብራውያን 9 ካብ 1 ክሳብ 11 ንባብ ቁጥሪ 52 እምነት እቲ ሽፍታ ምድምሳስ መጽሓፍ ዕዳ ሕልፈት ቤት ጸሎት አይሁድ ብዝሒ አብያተ ክርስቲያን ስርዓት ምግባር ሰናይ ንመስቀል ምስጋድ ከእንታይ እዩ ተዋሂባትን ዘላ መዝሙር ምዕራፍ 132 ቁፅሪ 7 ናብ ማህደሩ ንእቶ ኣብ መርገጽ እግሩ ንስገድ አሜን አሁን ዲያቆን ሳሙኤል አቤት ዲያቆን ሐውል ሉቃስ ምዕራፍ 23 አዋ 39 ካብቶም ተሰቅሉ ገበርቲ ክፉእ እውን ሓደ ንስኻ ክርስቶስ እንትኾንካ ንርእስኻ ንኣና ናድሕን ኢሉ የላግጸሉ ነበረ እቲ ካልኣዩ ግና ኣታ ኣብዚ ከምዚ ዝበለ ፍርዲ ከለኻስ ኣምላኽ ዶ ኣይትፈርህን ኢኻ ንሕናስ ብሓቂ ብግብርና ዝግባኣና ተፈድና እዚ ግና ሓንቲ ክፍእቲ እኳ ኣይገበረን ኢሉ ገንሖ ንኢየሱስ ከዓ ጎይታይ ብመንግስትኻ ምስ ትመጽእ ዘክረኒ ይበሎ ኢየሱስ ድማ ሎሚ ምሳይ ኣብ ገነት ከም እትኸውን ብሓቂ እብለካ ኣለኹ በሎ ካብ ግዜ 3 ሰዓት ክሳብ 9 ሰዓት ኣብ ኩላ ምድሪ ጸልማት ኮነ አለዎ ተስማዕልና ማማ ማዕዛ ቆላሲስ 2:14 ዲያቆኔ ከመይ ምስኹም ኩሉ ቆላሲስ 2:14 አጽያ ነይረሳ ካጣም ተተውቢላት ነቲ ብሕግጋት ዝቃወመናን ዝበኣሰናን ዝነበረ ብኢድ እተጻሕፈ ጽሕፈት ዕዳ ደምሲሱ ከዓ ንዕኡ ኣብ መስቀል ሸንኪሩ ካብ ማእከል ኣርሓቁ ሓንቲ ፔጅ ጥራይ ዲያቆን ሓው ሓንቲ ተቕስያ እሺ ማብረይ ዕብራውያን 9 ካብ 1 ክሳብ 11 ዕብራይ ዲያቆን ወደ ዕብራውያን 9 ካብ 1 እስከ 11 ምድራውያን ሰማያውያን መቅደስ ደጊም ነቲ ቀዳማይ ኪዳን ድማ ነገልግሎ እግዚአብሔር ንምድራዊ መቅደስን ሕግጋት ገይርዎ
ድንኳን ተተኺሉ ነበረ እሞ ኣብታ ቅድሚ እትርከብ ቅድስቲ እትበሃል ክፍሊ ቀንዴል ሰደቃን እንጌራታትን ምርኣይ ነበራ። ብኽንየው እቲ ካልኣይ መጋረጃ ገና ኣብቲ ድንኳን ቅድስቲ ቅዱሳን እትበሃል ነበረት። ኣብኣ ጽንሃን ወርቂ ብኩሉ ወገን ብወርቂ እተለበጠ ታቦት ኪዳንን ነበረ እሞ ንሱ ነተን ማና ዝሓዘት ፍዮ ወርቅን ዝጠአት ዘንጊ ኣሮንን ጽላት ኪዳንን ዝሕዝ ነበረ። ኣብ ልዕሊኡ ድማ ነቲ መንበር ፀጋ ዘጽልሉ ናይ ክብሪ ኩሩቤል ነበሩ። ብዛዕባ እዚ ሕጂ በብናቱ ክንዛረበሉ ዘይኮነልና እዩ። እዚ ከምዚ ኮይኑ ምስ ተዳለወ እቶም ካህናት ኩሎም ሳዕ ናብቲ ናይ ቅድሚት ድንኳን ኣገልግሎቶም ከብጽሑ ይኣትዉ እዮም። ኣብቲ ካልኣይ ግና እቲ ሊቀ ካህናት በይኑ ሓንሳ ኣብ ዓመት ይኣቱ። ግና ብዘይ እቲ ምእንቲ ርእሱን ምእንቲ ስሕተት ህዝብን ዘቕርቦ ደም ኣይኣቱን እዩ። እቲ ቀዳማይ ድንኳን ገና ቆይሙ ኩሉ እቲ ናብታ መቅደስ ይኣቱ መገዲ ገና ከም ዘይተገልጸ መንፈስ ቅዱስ በዚ የርኢ ኣሎ። ንሱ ነቲ ሎሚ ዘሎ ዘመን ምሳሌ እዩ። ከምዚ ገይሮም እቲ ኣገልጋሊ መቅደስ ብሕልናኡ ፍጹም ክገብሮ ዘይከኣሉ መባእን መስዋዕትን የቕርቡ ኣለዉ። እዚ ምስ መባእን መስተታትን በብዓይነቱ ምንጻብን እቲ ዘመን ምቕናዕ ክሳብ ዝበጽሕ ስጋዊ ስርዓት ጥራይ እዩ። ናይ ክርስቶስ ደም ክርስቶስ ግና ናይቲ ዘይመጽእ ሰናይ ነገር ሊቀ ካህናት ኮይኑ ምስ መጸ በቲ ብሉጽን ፍጹምን ብኢድ ዘይተገብረ ማለት ካብዚ ፍጥረት እዚ ዘይኮነ ድንኳን ሰርተ ሓደ ዲያቆን ወደ እሺ ኣብ ቁጥሪ 53 ዘለዋ ንባባትና ማማ ኣስሊ ዘፀአት ምዕራፍ 15 ቁፅሪ 2 ሃፍትና ሉላ ወንጌል ዮሃንስ ምዕራፍ 5 ካብ 45 ክሳብ 47 ኣዴና ኤልሳቤጥ ራእየ ዮሃንስ ምዕራፍ 15 ቁጥሪ 3 ራእየ ዮሃንስ መወዳእታ ናይ መጽሓፍ ቅዱስ እዩ። መወዳእታ ናይ መጽሓፍ ቅዱስ ናይ ሓድሽ ኪዳን መወዳእታ ራእየ ዮሃንስ እያ ምዕራፍ 15 ቁጥሪ 3 ንባብ ቁጥሪ 53 እምበኣርከስ ሕጂ ጌጋኻ ሕደግ እዚ ኣምላኸይ ኣመስግኖ ኣምላኽ ኣቦዩ ልዕል ኣብሎ እናበልካ ኣመስግን። ማማ ኣስሊ ኣራይ ዲያቆን ሓወይ ዘጸአት 15 ቁፅሪ 2 እግዚአብሔር ሃይለይን መዝሙረይን እዩ ምድሓነይ ከዓ ኮነ እዚ ኣምላኸ እዩ እሞ ከኽብሮ እየ ኣምላኽ ኣቦይ እዩ ክብር ከብሎ እየ ኣሜን ኣሜን። ሃፍትና ሉላ ወንጌል ዮሃንስ ምዕራፍ 5 ካብ 45 እስካብ 47 ኣነ ኣብ ኣቦ ዝኸሰኩም ኣይምሰልኩም ዝኸሰኩም ኣሎ ንሱ ከዓ እቲ ንስኻትኩም ተስፋ እትገብርዎ ሙሴ እዩ። ንሙሴ እንተ ተኣመኑስ ንሱ ብዛዕባ ጽሒፉ ኣሎ እሞ ንዓይ ድማ ምእማንኩምኒ ነርኩም። ነቲ ጽሑፋት ካብ ዘይኣመንኩም ግና ከመይ ኢልኩም ደኣ ነቓለይ ተኣምንዎ? ስማዕና እንዴና ኤልሳቤጥ እሺ 15:3 دي حقي هو إذا الله ذي تفلت كم يدعى لهم سكي فلتة من هذا اللي فيها
تا سلسته سيترعين نزلا كل التري الله كابا جمرة دحن كاب كلتا جمرة كاب تخلي تجمر هذا هو بدحري ازي حوي تحوسوا بحري مرقن زيمسل هو جاتهم كابن يوم هذا بس سوري بدحري ازي حوي تحوسوا بحري مرقن زمسل رأخو እቶም ነቲ ኣራዊትን ንምስሎን ነቲ መፀውዒኡ ዝኾነ ቅርፅን ዝሰዓሩ ኣምላኽ ዝሃቦም መሰንቆታት ሒዞም ኣብ ጥቓ እቲ ባሕሪ መረፀን ደው ኢሎም ረኣኹ ናትለ እዚኣ ሰለስተ መፅያ ሰለስተ መዝሙር እቲ ኣገልጋሊ ኣምላኽ ዝኾነ ሙሴን መዝሙር እቲ ደንሸል ከምዚ ዝስዕብ እናበሉ ይዝምሩ ነበሩ ኦ ኩሉ እትኽእል እግዚኣብሔር ኣምላኽ ግብርኻ ዓብይን ግሩምን እዩ ኦ ንጉስ ዘለዓለም መገድኻ ጻድቕን ሓቅን እዩ ንስኻ በይንኻ ኢኻ ቅዱስ እሞ ኦ እግዚኣብሔር ዘይፈርሐካን ንስምካ ዘየኽብርን መን ኣሎ እቲ ቁኑዕ ፍርድኻ ተጋሂዱ እዩ እሞ ኩሎም ኣሕዛብ ክመፁ ኣብ ቅድሜኻ እውን ክሰግዱ እዮም ሳድያ هو قال وتسمع لنا يقني الله يقرتا أشكركم جن ናይ መወዳእታ ንባብና ቁጥሪ 54 ጠቕሲ የብላን ንዕኡ ምስ ሰማያዊ ለዋህ ኣቦኡን ምስ መንፈስ ቅዱስን ምስጋናን ስልጣንን ንዘለዓለም ዓለም ይኹን አሜን ኢላ ትውድእ ምዕራፍ 49 ኣብዚ ወዲእና ኣለና ከም ፍቓድ ኣምላኽ ኣብ ዝመፅእ ዘሎ ሰሙን ምዕራፍ 50 ክንጅምር ኢና ስለዝነበረና ናይ ንባብ ግዜ ንኣምላኽና ስብሓት ይኹኖ ካብዚ ብምቕፃል መዝሙር ካብ ጉባኤ እሺ ማማ ትምኒት ኢድካ ሓፍ ኣቢል ከለኺ ሃፍትና ሉላውን ኢድካ ሓፍ ኣቢል ከለኺ ካልእ ተለኻ ክንፅበ እሞ ሽዑ ከምታ ልማድ ስጋይ ስጋ ካልከን ትገብራ ኣቤል መዘምር ደሊ ነይሩ ድሕር ከዘምር ሓንደት ኣቤል ተኮይኑስ መጀመርቱ ስለዝኾነ ንዑ ቀዳምነት ክንህቦ እሺ ዲያቆን ናባኻይ ፍቓድ ዲ ሓፍትና ሉላ እዋ ፍቓድ هو فقط ዲያቆን ወደ ከም ብዝሒ ሳይልኻ ኣምላኽ መሓረና ኣምላኽ መሓረና ከምቲ ምሕረትካ እውን ይቕሬታ ሃበና አንጽሐኒ ጎይታ ካብ ከይበደለይ ናይዛ ጸልማት ዓለም ከይከውን ዕድለይ ኣነ ፈለጥክዎ ኣበሳይ በደለይ ፍጹም አንጽሐኒ ምሕረት ግበረለይ ኣምላኽ ኣሕዘንክኻ እከይውን ገበርኩ ይቕረ ክትብለኒ
ቅድሜኻ ወደኩ ቅድሜኻ ወደኩ ቅድሜኻ ወዲቐ ክለምንዓኻ ክለምንዓኻ ጎይታይ መሓረኒ ምውዳቐይ ርኢኻ ምውዳቐይ ርኢኻ ከም ብሕሳይልኻ ኣምላኽ መሓረና ኣምላኽ መሓረና ከምቲ ምሕረትካ እውን ይቕሬታ ሃበና ይቕሬታ ሃበና አሜን። ቃል ሕይወት የስማዕልና። ጎበዝ እግዚአብሔር አገልግሎት ካይባርኽ አምላክ ንሕከ ደሚቐ ህልና ዝወደ ዕድማ አሜን። ራይ እምበር ስድራ እግዚአብሔር ከምዚ ክንሰማዕ ፀናሕና ዳርጋ ኩልና ንፈልጣ ኢና እታ መዝሙር ከም ብዝሒ ሳህልካ አምላክ መሓረና ከምቲ ምሕረትካ እውን ይቕሬታ ሃበና እናበለ ሓውና ዲያቆን አቤል ክዝምረልና ፀኒሑ ኣብ መፅሓፍ ቅዱስ ጥቕሲ ብምጥቃስ ምስ ጥቕሲ እናተሓሓዝና ከነስተንትና ማማ ሂወትና ባኺ ነዋሓ ግን እታ መጀመርታ ጥራይ ክብላ ኣብ መዝሙር 51 ካብ 1-19 እያ ግን 3 ዘለዋ ካብኡ ኩላህና ባዕልና ክነንብቦ ማለት እዩ እታ ርእሳ ንገዛ ርእሳ ሓጢኣትካ ክሕደገልካ ዝግበር ጸሎት እያ ትብል ኦ ኣምላኽ ካብ ሳህልኻ መሓረኒ ከምቲ ዓብይ ርህራኻ ኣበሳይ ደምስስ ካብ ኣበሳይ ኣጸቢቕካ ሕፀበኒ ካብ ሓጢኣተይ እውን ኣጽርየኒ ኣነ ብኣበሳይ እፈልጥ ኣለኹ እሞ ሓጢኣተይ ኩሉ ግዜ ኣብ ቅድሜኻ እዩ ብዘረባኻ ጻድቕ ብፍርድኻ እውን ንጹህ ክኸውን ክትርከብሲ ኣነ ንዓኻ ጥራይ በደልኩ ኣብ ቅድሜኻ እከይ ገበርኩ ኩላ ከይትነውሕ 19 አንብቢያ ተልኩም ንኸንብባይ ግን ኩላህና ውኸለና ግዜ ንኸብል ኢለ እሺ ቴንኪዩ ደሓን ኩላታ መዝሙር ዝበላ ሳብኣ ኣላ ትኽክል እወ ኦኬ እታ መበገሲት ናይታ መዝሙር እዛ መዝሙር ዳዊት 51 እያ ኩላ ካብኣ እያ ወፅያ ቴንኪዩ ቃል ሕይወት ተስማዕልና ማማ ሂወት እሺ ካልኦት ኣነ ላትናሃንቲ ሸሓፍትና ኣሉላ ትንቢት ኢሳያስ ምዕራፍ 44 ቁጥሪ 22 ንገበንካ ከም ደበና ንሓጢኣትካ እውን ከም ገመ ኣጥፊአዮ እየ ኣነ እየ ዝብጀወካ እሞ ናባይ ተመለስ አሜን ቃል ሕይወት ተስማዕልና ትንቢት ኢሳያስ ምዕራፍ 44 ቁጥሪ 22 እሺ ካልኦት እዛ መዝሙር ክንሰምዓ ከም ዝፀናሕና ሓጢኣትካ ተኣሚንካ ናብ ኣምላኽ ብንስሓ ምምላስ ምንዛዝ የቕሬታ ምሕታት ንኣምላኽ ኣብ እግሪ ኣምላኽ ምውዳቕ የቕሬታ ምሕታት ምጥዓስ ምሕረት ኣምላኽ ምልማን እያ እሞ ፅብቕቲ ጥቕስያ ንዑ ድመስል ነዛ መዝሙር ድገልጽ ጥቕስታት እናሃብና ሓሳብና ክንህብ ሓንቲ ዶክተር እሺ ዝኾነት ምሳይ ተደሪባ ኣላ እሞ ኣሕልፈን ንቅድም ንዓየን ክንቀፅል ማማርሰን ደድሕሪኺ እሺ ፍቓዱ መዝሙር ዳዊት 54 ቁጥሪ 1 ቁጥሪ 2 ወኣምላኽ ብስምካ ኣድሕነኒ ብስልጣንካ እውን በይነለይ ወኣምላኽ ጸሎተይ ስማዕ ንቓላት ኣፈይ ይጽንበሉ አሜን ቃል ሕይወት ተስማዕልና መዝሙር ዳዊት 54 ካብ 1 ክሳብ 2 እዚኣ ዲያቆን ወደይ ካብ 51 ካብ 9 ገጽካ ካብ ሓጢኣተይ ከውሎ ንብዘሎ ኣበሳይ ደምስሶ ኦ ኣምላኽ ጽሩይ ልቢ ፍጠረለይ ጽኑዕ መንፈስካ ኣብ ውሽጠይ ሓድስ
ካብ ገጽካ ኣይትደርብየኒ ቅዱስ መንፈስካ ኣይትግደፈኒ ደና አሜን። መዝሙር ዳዊት 51 ካብ ቁጥሪ 9 ጀሚርና ካልኦት ተስማዕልና ማማ ብረይ እሺ ካልእ እንተለና ንሓደ ክልተ ዕድል ክህብ እየ ኣራይ ክሳብ ተሓስቡስ ካብ ንብል ኣነ ከዓ ሓንቲ ጥቕሲ ከካፍለኩም ቀዳሚቲ መልእኽቲ ዮሃንስ ምዕራፍ 1 ካብ ቁጥሪ 7 ክሳብ ፍጻሜ ወይ ድማ ክሳብ 10 ከምቲ ንሱ ኣብ ብርሃን ዘሎ ኣብ ብርሃን እንተተመላለስና ግና ንሓድሕድና ሕብረት ኣለና ደም ኢየሱስ ክርስቶስ ወዲ እውን ካብ ኩሉ ሓጢኣትና የንጽሐና እዩ ሓጢኣት የብልናን እንተበልና ንርእስና ንጽብር ኣለና እቲ ሓቂ እውን ኣባና የላን ሓጢኣትና እንተተናዘዝና ንሓጢኣትና ይቕረ ክብለልና ካብ ኩሉ ዓመፃ እውን ከንጽሐና እሙንን ጻድቕን እዩ ሓጢኣት ኣይገበርናን እንተበልና ሓሳቡ ንገብሮ ቃሉ እውን ኣባና የሎን እያ ትብል ቀዳሚት መልእኽቲ ዮሃንስ ምዕራፍ 1 ካብ 7 ክሳብ ፍጻሜ እሺ እምበኣር ዝኾነ ተወሳኺ ሓሳብ ተደይብልና ካብዚ ሎሚ ዘንበብናዮ ሃይማኖት ኣበው ናይ ቅዱስ ኤራቅሊስ ምዕራፍ 49 ኢና ኣንቢብና ካብ ቁፅሪ 49 ክሳብ መወዳእታ ክሳብ 54 ማለት እዩ ስለዚ ካብዘን ሎሚ ዘንበብናየን እነስተንትኖ ክንገልጾ ከነብርሆ እንደሊ ዘስተንተናዮ እንተሎ ከነካፍል ንጉባኤ ሕቶ እንተለና እውን ክንሓትት ኣቦታትና ምሳና ስለ ዘለው እሺ ካብዚ ናይ ሎሚ ሰማዕናዮ ዲያቆን ሓወር እሺ ዲያቆነይ sorry alright ኣብዛ መወዳእታ ዝነበረ ጥቕሲ ልዕሊ እያ ኣብ ንባብ 53 እወ እሺ ኦኬ 53 እሺ ስለ ዝነበረና ግዜ እግዚአብሔር ይመስገን ኣነ ስንታይ ከስተንትን ፀኒሐሲ እግዚአብሔር ኣምላኽናስ ክምስገን ዝግብኦ ኣምላኽ ምዃኑ እግዚአብሔር ኣምላኽና ልዕል ከነብሎ ኣብ ሂወትና ዓብይ ቦታ ክንቦ ከም ዝግባአና ከስተንትን ፀኒሐ ኣብታ ዘፀአት 15 እግዚአብሔር ሓይለይን መዝሙረይን እዩ መድሓነይ ከዓ ኮነኒ እዚ ኣምላኸይ እሞ ከኽብሮ እየ ከነኽብሮ ከም ዝግባአና ንኣምላኽ ምኽባር ማለት ካብ ሓጢኣት መርሓቂ እንጊጋኻ ሕደግ ኢልና ኣሎ ስለዚ ንኣምላኽ ከነኽብሮ ከም ዝግባአና ልዕል ከዓ ከነብሎ ከም ዝግባአና ኣብ ፊልጵስዩስ ምዕራፍ 2 9:11 እዚ ከዓ ኣብ ሰማይን ኣብ ምድርን ኣብ ትሕቲ ምድርን ዘሎ ኩሉ ብርኪ ብስም ኢየሱስ ክርስቶስ ምእንቲ ክንብርከኽ ልሳን ዘበለ ንኽብሪ እግዚኣብሔር ኣቦይሉ ኢየሱስ ጎይታ ምዃኑ ክእመን እዩ ኣምላኽ ናብ ልዕሊ ኩሉ ልዕል ዘበሎ እቲ ልዕል ክብል ዝግብኦ ኣምላኽና ካብ ኩሉ ስም ልዕል ዘበለ ስሙን ሃቦ ንኣምላኽና ከነኽብሮ ይግባአና ከነልዕሎ ይግባአና ኩሉ ግዜ
ኣብ ሂወትና ክነግስ ከም ዝግብኦ ኣብ ራእይ ምዕራፍ 5:13 ከዓ እቲ ኣብ ሰማይን ኣብ ምድርን ኣብ ትሕቲ ምድርን ኣብ ባሕርን ዘሎ ፍጡር ኣባታቶም ዘሎ ዘበለ ኩሉን በረኸትን ክብርን ግርማን ስልጣንን ንዘለዓለም ዓለም ነቲ ኣብ ዝፋን ተቐሚጡ ዘሎ ነቲ ገንሸል ይኹን ክብሉ ከለው ሰማዓኩም። ስለዚ ኣምላኽና ከነኽብሮን ከነዕብዮን ከነልዕሎን ከም ዝግባአና እናበልካ ኣመስግን ኢልና ክንመሃር ፀኒሕና እሞ ቃልዮ ተስማዓልና ዲያቆን ሓወይ። አሜን። ዲያቆን ሓወይ ቃልዮ ተስማዓልና። ራእይ ክንደያ ነይራ? ራእይ ምዕራፍ 5:13 13 ቴንኪዩ። እግዚአብሔር ባርክካ፣ አገልግሎትካ ይባርክ። እሺ ሓውና ዲያቆን ቁጥሪ 53 ከስተንትነልና ፀኒሑ ብማዕዳዩ ዛዚምዋ ብዙሕ ምስ ተዛረቦ ብዛዕባ ተኣምራት ነቲ ንስኻ ከምዝን ተኣምር ትብሎ እዚ ተኣምር ዳ እንታይ እዩ ጎይታ ከምዚ ምግባሩ ከምዚ ምዃኑ ከምዚ ምባሉ እንታይ እዩ እናበለ ብዙሕ ምስ ተበለ ኣብ መወዳእታ እምበኣርከስ ሕጂ ጌጋኻ ሕደግ ተመለስ እዚ ኣምላኽ እዩ ኣመስግኖ ኣምላኽ ኣቦይ ልዕለ ብሎ እናበልካ ኣመስግን ካብ ጌጋኻ ተመለስ ኢሉ ብማዕዳዩ ዛዚምዋ እሞ ቴንኪው ዲያቆን ሓውና ቃልዮ ተስማዓልና። እተን ዝጠቐሰን ጥቕስታት ፊልጵስዩስ ምዕራፍ 2 ካብ 19 ክሳብ 11 ራእይ ዮሃንስ ምዕራፍ 5 ቁጥሪ 13 ይጠቂስልና። እሺ ካልኦት ኣዶ ንኽፍትን ንእሽተይ ዲያቆን ሓወይ ማማይወት ኣነ ከዓ ከስተንትና ከለኹ ስኩርብተይ ብርትዒላትንላ ግን ክትሕግዙን ኢኹም ቅድሚ ሕጂ እንኩርብተይ ኣሚን ተማሂርናያ ነርና ኣብታ 51 ፍጡራት ምልዋጦም ሰማይ ምፅልማቱ ፀሓይ ብርሃን ምኽላእ ምስንጣቅ ኣኻውሕ መገረጃ ቤት መቕደስና ብክልተ ምቕዳዱ ንሲኦል ምዝማቱ መቃብራት ምኽፋቱ እንታይ እዩ? ሕጂ ኣብታ ረዘነት ሓፍተይ ዘንበበታ ንዓ ተመርኪሰታ ኣብታ 51 እንሆ መገረጃ ቤት መቕደስ ካብ ላዕሊ ክሳዕ ታሕቲ ኣብ ክልተ ተተርተረ ምድሪ ኣንቀጥቀጠ ኣኻውሕ ድማ ተጨዱ። ሕጂ ኣብታ ናታ ሪፈረንስ ከዓ ናይ ዕብራውያን 19:22 ከዓ ስለዚ ኣሕዋተይ በቲ መገረጃ ማለት ብስግኡ ዝቐደሰልና ሓድሽ ህያውን መንገዲ ብደም ኢየሱስ ናብ መቕደስ ንምእታው ትብዓት ካብ ዝኾንና ኣብ ቤት ኣምላኽ እውን ዓብይ ካህን ካብ ዘለናስ ልብና ካብ ክፉእ ሕልና ተነፂጉ ስጋና እውን ብፁሩይ ማይ ተሓፂቡ ሙሉእ ብተረዳእናዮ እምነት ብቑዕ ልቢ ንቕረብ። እዚኣ ከስተንትና ከለኹስ ብጣዕሚ እታ ናይ መጋረጃሲ በትናቱ ደም ንዓና ክብል ተቐቲሉ ተሰቂሉ መይቱ ተንሲኡ እሞ ኣብቲ ቤት መቕደስ ክንኣቱ ከለናሲ ኣብኣ ባዕሉ ገሊፅዋ ኣሎ ብታ 22 ልብና ካብ ክፉእ ሕልና ተነፂጉ ስጋና እውን ብፁሩይ ማይ ተሓፂቡ ምስ ሙሉእ ብተረዳእናዮ እምነት ብቋዕ ልቢ ንቕረብ። እቲ ልብናሲ በስታ ናብኡ ኣብቲ ቤት መቕደስ ከምቲ ዝምኽሩና ኣቦታትና ልብኹምን ዓይንኹምሲ ኩሉ ግዜሲ ኣብቲ መቕደስ ግበርዎ። እቲ ልብኹም ሓንቲ እኳ ከብላ ዝኽእል ኣብቲ መጀመርታ ክጅምር ከለኹሲ ነቦታትና ነቦይ ቀሺ ተስፎም ሓደ መዓልቲ ጨኒቐሎም ነዊሕና ኢለዮም ይወት ኢሎምኒ ስቂልክሞ እቲ ልቢ ኩሉ ከፊትክሞ ናብቲ ቤት መቕደስ ኣስተባህሊ ሽው ሓፂሩ ንክትብል ኢኺ ኢሎምኒ ሓቆም እንድሕር ናይ ብሓቂ ልብካ ሂብካዮ ሓደ ነገርሲ ብደንብሲ ትዝበሃል ዘሎ ተብሎት ይርዳእካ ንዓኻ እውን መንፈስካ እንዳበርትዐ ኸይድ ኢለሲ በዚኣ ክተስተናስ ፀኒሐ ኣዘ ሴምታይ እውን ሓደ መዓልቲ ቦይ ኣበይ መረጌታ ቤተክርስትያን እንዳ ነርና ክንፀርስ ቅድሚ ሕጂ እውን ኢለያ ነይረ ቤተክርስትያን ናይ ኣትኽንኒ ኣበይ ኮንክን ኣየለኽንን ኢሎሙና ኣቦና ኣለና እምበር ኢልናዮም ኖ የለኽንን ሕጂ እንታይ ማለት እዮም ዳሕራ ኣብሪሆምልና
ቤተክርስትያን ምእታው ጥራይ ኣይኮነን ኣቲኻ ሴት ናይ ኣምላኽ ስጉኡን ድሙስ ክትቅበላ ምስኡ ክትኮና ዝበለፀ እዩ ቤተክርስትያን ኣቲኻስ መኣዲ ተቐሪቡ ከሎ ኩሉ ግዜ ቦታትና ምሁሩና እሞ እዚኣ ምስኣ ኮይና ትኸይድ ተሰሚዓትኒ ክስትንትና ፀኒሐ ቴንኪዩ ቦታትና መልኡ ለይ እንድሕር ቁሩብ ቴክስት ገይረ ቴንኪዩ ቴንኪዩ ማማ ህይወት ቃለ ህይወት ተስማዓልና ፅቡቅ ኢኻ ኣስተንቲንኪ ብፍላይ እዛ ዕብራውያን ኣዚና ከነስተውዕለላ ክንፈልጣ ዝግባእ እዩ እና ምስታ ዕብራውያን ኣተሓሒዝኪ እታ ጎይታ ንዓና ናብ ቤት መቅደስ ናብ ቤት ኣምላኽ ናይ ምሃብ ናይ ምእታው ዝሃበና መሰል ብንፅህና ብቅድስና ብፍርሓት ኣምላኽ ክንኣቱ ከም ዘለና ኢኻ ኣስተንቲንክልና ቴንኪዩ ቃለ ህይወት ተስማዕልና ንስኣት ከይድ ሓንቲ ጥቕሲ ክውስኸኪ እየ ዕብራውያን 9:14 ይመስለኒ እዋ ደም ክርስቶስ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ግዳ ንስኻትኩም ንህያው ኣምላኽ ከተገልግሉ ክንደይ ኣዝዩ ንሕልናኹም ካብ ሞት ግብሪ ዘየንጽሖ እንታይ ክውስኸላ ደልየ እዚኣ መጋረጃ ቤት መቅደስ ናብ ክልተ መቕዳዱ ትብል እያ ቅድም ኣብ ኦሪት እቲ ሊቀ ካህናት እዩ መተዓረቕ ደም ሒዙ ናብቲ ውሽጢ ቤት መቅደስ ዝኣቱ ዝነበረ ዝኾነ ሰብኣይ ኣቱን እዩ ንሱ ኸማን እግሩ ብገመድ ተኣሲሩ እዩ ዝኣቱ ማለት እዩ እንድሕሪ ምስ ኣምላኽ ብሰላም ተራኺቡ ናይ ምንጻህ ናይ ነፍሱን ናይ ህዝብን ገይሩ እንድሕሪ ብሰላም ወፂኡ ወፅእ ኣብኡ እንድሕሪ ተቐዚፉ ከዓ በታ ገመድ ተጎቲቱ ይወፅእ ነይሩ ማለት እዩ ሕጂ ብሓድሽ ኪዳን ግን እቲ መጋረጃ ቤት መቅደስ ኣብ ክልተ ተቐደ እዩ ድብል ሕጂ ብደም ክርስቶስ ኩላትና ንኣምላኽ ክንረኽቦ ነፃነት ተዋሂብና ማለት እዩ ቅድም ደም ድቤላታትን ምራኹትን ደም እንስሳታት ሓሪድካ ደም ሒዝካ ምትዕራቕ ግበር ነይሩ ክርስቶስ ምስ መፀ ግን ደሙ ኣፍሲሱ ምስ ኣቦ መራኸቢ ኮይንና ማለት እዩ እዚ ዕብራውያን 9:14 እንታይ ትብል ደም ክርስቶስ ኢሉ ንክርስቶስ ጠቂስዎ ኣሎ ብደም ካልእ ፍጡር ብደም እንስሳ ዘይኮነ ብደም ክርስቶስ ኢሉ ደም ክርስቶስ ኢሉ ንወልዲ ጠቂስዎ ኣሎ ብናይ ዘለኣለም መንፈስ ገይሩ ኢሉ ከዓ ንመንፈስ ቅዱስ ጠቂስዎ ኣሎ ብናይ ዘለኣለም መንፈስ ገይሩ ርእሱ ብዘይ ጽያፍ ንኣምላኽ ዘቕረበ ቅድም እንታይ ነይሩ ካህን መስዋዕቲ የቐርብ ነይሩ ኣብቲ ቤት መቅደስ ከይዱ ሕጂ ግን እቲ መስዋዕቲ ኢየሱስ ክርስቶስ ይባዕሉ እቲ መስዋዕቲ ዘቕርብ ደሎ ባዕሉ ኢየሱስ ክርስቶስ እዩ እቲ ተቐባሊ መስዋዕቲ ከዓ ባዕሉ ኢየሱስ ክርስቶስ እዩ እዚ ክብል ከለኹ ግን ኣብ እግዚኣብሔር ኣብ ወልድን መንፈስ ቅዱስን ህልዋት እዮም ኣብ እግዚኣብሔር ወልዲ ከዓ እግዚኣብሔር ኣቦን እግዚኣብሔር መንፈስ ቅዱስን ህልዋት እዮም ኣብ እግዚኣብሔር መንፈስ ቅዱስ ከዓ እግዚኣብሔር ኣብን እግዚኣብሔር ወልድን ህልዋት እዮም ስለዚ ደም ካልእ ኣየድልየናኒ ብደም ክርስቶስ ናብ ቤት መቅደስ ናይ ምእታው መሰል ተዋሂብና ኣብዚኣ ከዓ ናይ ስላሴ ተጠቂሳላ ደም ክርስቶስ ኢሉ ንወልዲ ጠቂስዎ ኣሎ ናይ ዘለኣለም መንፈስ ኢሉ ከዓ ንመንፈስ ቅዱስ ጠቂስዎ ኣሎ ንኣምላኽ ኣቕረበ ኢሉ ከዓ ንእግዚኣብሔር ኣቦ ከዓ ጠቂስዎ ኣሎ ስለዚ መጋርጃ ቤት መቅደስ ተተርተረ ማለቱ ብደም ክርስቶስ ከምዛ ክትብል እያ ፀናሕኪ ንሕና ብንፅህና ብቅድስና ንኣምላኽ ክንረኽቦ መሰል ከም ዝሃበና ብደም ክርስቶስ እዚ ከም ዝተዋሃበና እያ እሞ ቃል ህይወት ተስማዕልና ማማ ህይወት ቴንኪዩ ዲያቆን ሪኻለይ ቴንኪዩ ቃል ህይወት ተስማዕልና እሺ ካልኦት
قطر خندزي RN بدوني كوصلكم خيلي دام ببنا كنستنتن نايلومي ناي معرف 49 مزازميت سلا زغنت نممهرنا أبوي مرقيتا أو خل جيزي خهبومي بحسو ناي زا معرف 49 صموق أبيلوم ما أنتي كستنتنو لنا مغنياتو قلينا أمونغو دكورنا دحالفنا قلس لزلو حافشاو تحسو ناي زا هايمانة أبو معرف 49 مبرهي مقدت سقوفر لنا صموق أبيلوم قدمي أمجن حساب انتلكم كلاتنا حتو حساب رئيسو انتلنا نساتف أراينا أباكم يسدراك زي أبيهر كنسمع عيسان احنا عندنا أراي نايلو من مزازميت سلازوخانت نايزن حج زنب بناين ترايدي كونا ولا نايتي مالز نبرة بحفش أبزا معرف 49 أبزا معرف زيا تماهيرة زيا تردياتني النبلا دخونا حساب نكافل مسقوباي ولا أنا دحريت ملز لابلكو قطر خندزيا انتيلكم مني كفت لكم قيلي دام بكم كتستنتنو زعم عراف اندحر ذكرنا بزعبا نجرة تسبيت سقام الباسو سب مخانو كم زي تلوته أملاخ ملكوتاو أملاخ سب مخانو أب أبو خم زي ناس قالينا بزح جيزين بيبنا أب أدامات حيزو خاب على أبراهام على موسى على أرون على إياسو نوزحات قدسان على يوسف الناتا قساقا ناب أملاخ سلستوكلو أملاخ زقبر اللو نبوملون كام مكراهان نقفهم كل قام بيبنا نيرنا نبوملون قدسان دارقا بوريد زلو ميت كاين اللغة دي ويس تسمعون اللغة سغيلكم كلكم سمعت يكون ود ممكن يشتي دختنا تي مقلاص انديو دبرتعنا خوينو برت تمرت سردعنا له مسلني ابزيا ناي قطر 50 استنتن صنيحي شيء زني خاطر مقلاص كن ناي انجل ماريكوس معرف 4 36 سلع 41 ندلا نتوم حزبي عفاني دما
ንኡ ከምታ ዘለዋ ምሳታቶም ብጃልባ ወሰድዎ ካልኦት ጀላቡ ከዓ ምስኡ ነበራ ህቦብላ ብርቱዕ ንፋስ ድማ ኮነ እታ ጃልባ ክሳዕ ትመልእ ማዕበል ናብታ ጃልባ ኣተወይ ንሱ ከዓ ብወገን ድሕሪት እታ ጃልባ ተተርኢሱ ደቂሱ ነበረ ኣተንሲኦም ድማ መምህር ክንጠፍእ ዶ ግድና የብልካን ይበልዎ ሕጂ እንታይ ኣብዚ ኣስተንቲነሲ እቲ ኩሉ ክሪኡ ፀኒሖም እቲ ኩሉ ተኣምራት ዝገበሮስ ብዙሕ እዮም ሪኦም ብዙሕ እዮም ከዓ ተማሂሮም ግን ኣብታ ፈተነ ትመፀላይ ግዜስ ተጠራጢሮም ማለት እዩ እቲ ክጠፍእ ዶ ግድና ይብልካን እዩ ተስእ ኣድሕነና እዮም ዝብልዎ ደሎ ሕጂ እቲ ንዓና ከዓ እንታይ ካብዚኣ ተማሂርናሲ ብዙሕ ንምሃር ብዙሕ ንሰምዕ ብዙሕ እውን ተኣምር እውን ብዓቕምና ርኢና ኢና ግን እቲ እምነትና ሰንኮፍ ስለ ዝኾነ ኣብታ ክርር ክትብለና ኮላስ ንጠራጠር እሞ እቲ ልብናስ ይመቓቐል ሓደ ግዜ ወታ ኣምላኽ የለካ እንዲኻ ንብለሉ ሰዓታት እውን ኣሎ እሞ እግዚኣብሄር በታ ሰዓቱ እንተደኣኒ ኣብ እምነትና ፀኒዕና እንተደኣ እቲ ኩሉ እምነትና ኣብኡ ዲቕናዮ ሲ እግዚኣብሄር ከምደይ ገድፈናስ ክንፈልጥ ክንኣምን ክንክእል ኣለና እዚኣ ክስተንትን ፀኒሐ ሓግዘኒ ብታ ምግላፃ እቲ ድኽመት ናይ እምነትና እቲ ስንኩፋት ምዃንና ክስተንትን ፀኒሐ ቴንኪዩ ማማረ ዘነት ቃልዎ ተስማዕልና ኣብ ቁጥሪ 50 ከተስተንትነልና ፀኒሓ እዛ ንባብ ከምዛ ክንሰምዓ ፀናሕና ከዓ ጎይታ ክርስቶስ ኣብቲ ግዜ ማዕበል ኣብታ ጃልባ ምስ ደቀሰ ሃዋርያት ፈሪሖም ሰንቢዶም ግድና ይብልካን እንድዩ ክንጠፍእ እናጠፋእና ከም ዝበልዎ እሞ ተጠራጠርቲ ክንከውን ከም ደይብልና ክንኣምን ፀኒሕና ሽግር ምስ መፀ መከራ ምስ መፀ ምስ ተፈተንካ ኣምላኽ ኣሎ ዲልካ ናብ ምጥርጣር ገፅካ ናብ ክሕደት ገፅካ ትኸይድ ኢኻ እሞ ስለዚ ኣብ ግዜ ሰላም ኣብ ግዜ ረሃዋ ኣብ ግዜ ሽግር ኣብ ግዜ መከራ እምነትና ፍፅምቲ ክንከውን ኣብ እምነትና ክንፀንዕ ተጠራጠርቲ ክንከውን ከም ዘይብልና ኣምላኽ ድተኸወለና ወላ ተመሰለና ኣምላኽ ግን ኩሉ ግዜ ምሳና ምዃኑ ክንርዳእን እምነትና ምልእትን ፍፅምትን ክትከውን እያ ማማረ ዘነት ከተስተንትነልና ፀኒሓ ቃልዎ ተስማዕልና ማማረ ዘነት 49 እንደፈትና ዲያቆን ወደይ ምግላፅ ምስጋና መላእኽቲ እቶም ጓሶት ምፍርሆም ሰብ ጥበብ ገጽ በረኸት ሒዞም መምፅኦም ከ እንታይ እዩ ሕጅን ኣብ ማቴዎስ 2 ደላኽ ስጋ 11 ፍትና 2 ማቴዎስ ስጋ 12 እሺ ኢየሱስ በዘመን ንጉስ ሄሮድስ ኣብ ቤተልሔም ናይ ይሁዳ ምስ ተወልደ እንሆ ሰብ ጥበብ እቲ እተወልደ ንጉስ ኣይሁድ ኣበይ ኣሎ ኮኸብ ኣብ ምብራቕ ርኢና እሞ ክንሰግደሉ መፂና እናበሉ ካብ ምብራቕ ናብ ኢየሩሳሌም መፁ ኣሜን ለዋውን ተወሰኸ ያገን ትግዜ ቁርብ መብረ ትገብርልና ዶ ትገልፅያ ዶ እዋ እንታይ ምግላፆም ነቶም 49 ምግላፅ ምስጋና ኢሎም ነቶም ጓሶት መፍርሆምሲ ሰብ ጥበብ እንታይ በረኸት ሒዞም መምፅኦም ከዓ እንታይ እዩ ምባል ተደነቁ ቃልዎ ተስማዕልና እቲ ጎይታ ዝተገብረ ተኣምራት ኣብ ግዜ ልደቱ ዝተረኣየ ተኣምራት እዩ ቃልዎ ተስማዕልና ኣሜን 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 ማማ ሂወት ናባኺ ኣብዚኣ ሕቶላትኒ ኣብታ 52 ተነበበት ሞብታ ናይ ሉቃስ እቲ እምነት ናይ ሽፍታ ምድምሳስ ትብል ኣብታ ተነበበት እያ ዘላትኒ ሕቶ ኣብ ሉቃስ ተነበበት ምዕራፍ 23 ካብ 39 ስጋዕ 44 እንድያ حكيت كاب 33 كاب 39 كسبر وقن أنا أبتايلاتني أبتاع 28 يزلاتني أين ببنا ينسى لوقاس 33 هو 28 سي يسوس دما نبعتات انجلت إلو أتن أوالد يروسالم أكا إزجي هبا إتا مخان زي ولدت كرسن زي بوا أتباتن
ዝብሉለን መዓልትን ክመፅእ እሞ ንርክሰንን ንቅድስናን ደኣ ብኸያ እምበር ንዓይስ ኣይትብከያለይ እሞታ ወይ ነግረኒ ዘሎ ካብ ንዓይትብከያለይ ኮይነስ እንታይ እታ እተን ኣዋልድ ኣብ ግዜ ሃባ እታ መኻን ዘይወለደት እዚኣስ ከመይ ኢላ ኣብ ምስኣ ተላጊባ ኣይትብከያለይሲ እታ ናይ መኻን ኣይተረዳእትንን እታ ፓራግራፍስ ብምልእታ ኣይኖ ኣይትብከያለይ ይብለና ኣሎ ግን እቲ ንዕአን መኻን ዘይወለደት ክርስ ዘይጥበብትን ኣጥባብን ዘይብለን መዓልትታት ክትመፅእ እያ እሞ እሺ ወሲ ኣይትብከያለይ ሕጂ ክስታይ ማለት ድዩ ምናልባት ብምንታይ ርያኒ ከም ዝሕምሻሎ እዚ ዘይወለደት ትሕገሰሉ ግዜ ክመፅእ ማለት ድዩ ወይስ ካልእ እንታሽምላታ ቦታት ኣብ ማእከልና ስለ ዘለው ክምልስዋ እዮም እታ ሕቶኺ ወንጌል ሉቃስ ምዕራፍ 23 ካብ ቁጥሪ 18 እያ እወ 28 29 ብሓሳብ እየን ዘላ እወ ብዙሕ ህዝቢ ከዓ ይስዕቦ ነበረ ኣንስቲ እውን ዋይ ዋይ ይብላሉን ይበክያሉን ነበራ ኢየሱስ ድማ ናባታተን ግልፅ ኢሉ ኣተን ኣዋልድ ኢየሩሳሌም ኣካ እዝጋ ሃባ እታ መኻን ዘይወለደት ከርስን ዘየጥበው ኣጥባትን ዝብሉለን መዓልታት ክመፃየን እሞ ንርእስኽንን ንደቅኽንን ደኣበኸያ እምበር ንዓይሳ ኣይትብከያለይ ኢልዋን ሕጂ እንታይ ማለት እያ እዚኣ ድሓን ኣቦታትና ኣለዉ ኣነ ክገልፃ ከለኹ ከምዚ መኻን ትሕገሰሉ ግዜ ክመፅእ ዲቶ ኮይና ብዚ ግዜ ዘለናዮ ከምኡ ኮይኑ ተሰሚዕኒ ማቴሲ ብዘሎ ኩነታት ወይስ ካልእ እንታሽሙለታ ካልእ ሚስጥር ኣላታ ትበርሃለይ ደለየ ታንኪዩ እሺ ቃልዎ ተስማዕልና ቴንኪዩ ኣራይ እዛ ምዕራፍ 49 ሕልፍ ኢልና ክንሪኣ ኢና ኣብ 3 ክንከፍለን ኢና እቲ ቀዳማይ ፓርቲ ቅዱስ ኤራቅሊስ ብዛዕባ ናይ ጎይታና ኢየሱስ ክርስቶስ ሰብ ምዃን ዝደረሶ ድርሳኑ ኢላ ትጅምር ሕጂ እዚኣ ከነስተውዕለላ ፈጣሪ ሰብ ዝኾነሉ ምስጢር ብኸመይ ሰብ ኮይኑ ንምንታይ ሰብ ኮይኑ ብዛዕባ እዚ ፅሒፉ መጀመርታ ከምቲ ዝረኣናዮ ከዓ ንዓና ንምድሓን ኢሉ ዕዳና ንምኽፋል ብነፃ ድሕነት ክህበና ንሕና ብዝኸፈልናዮ ዋጋ ብግብሪ ፅድቅና ዘይኮነ ብሰብ ክንድሕን ከም ዘይንኽእል ብናትና ፃዕሪ ብናትና ድኻም ብናትና ፀሎት ብናይ ደቂ ሰባት ዝኾነ ይኹን ኣገልግሎት እቲ መርገም ክሰዓር ስለ ዘይከኣል እቲ ንኣዳም ዝተፈርደ ፍርዲ ክሰዓር ስለ ዘይከኣል ብደም ክርስቶስ ጥራይ ስለ ዝኾነ ምድሓን ክርስቶስ ንዕኡ ከም ዝመፀ ንዓና ሓጢኣትና ክድምስስ ጾርና ክወስድ ቁስልና ክቆስል ቃንዛና ክቅንዞ ስቃይና ኣብ ርእሲኡ ክትፅዕን እሞ ንዓና ነፃ ክውፀና ኢሉ ከም ዝወለደ ከም ዝተወልደ ብስጋ ሰብ ከም ተገልፀ እዚ ድማ ንዓና ፍሉይ ፀጋን ሃብትን ነፃ ህያብን ምሕረትን ምዃኑ ጠቂሱ እዚ ክኸውን ከሎ ከዓ ክርስቶስ እቲ ሰማይን ምድርን ዝፈጠረ እግዚኣብሔር ቃል ንሱ ምዃኑ ምስ ስጋ ሰብ ከም ዝተዋሃሃደ ከምዘይ ተቀየረ ክልተ ከምዘይኮነ መለኮት በይኑ ስጋ በይኑ ከም ዘይኮነ መለኮት ምስ ስጋ ብፍጹም ከም ዝተዋሃሃደ ከዓ ኣምላኽነቱ ኸ ሓደገ ፍጹም ኣምላኽ ፍጹም ሰብ ከም ዝኾነ ርኢና ነርና ብቲ ዝሓለፈ ንባባትና ወልዲ ስጋ ብምልባሱ ክርስቶስ ስጋ ብምልባሱ ከዓ ካብ ኣቦ ከም ዘይንእስ ኣቦ ከዓ ካብ ወልድ ከም ዘይዓቢ ኣብ ወልዲ መንፈስ ቅዱስ ሓደ ምዃኖም ማዕረ ምዃኖም ርኢና ነርና ካብዚ ብምቕፃል ተኻልኣይ ፓርቲ ነዞም ቅዱሳን ኣቦታትና ካብ ኣዳም ጀሚሩ ማለት እዩ ካብ ገነት ተሰጊጉ ምስ ረኣዮ ኣምላኽ ብምሕረቱ ኣልዒሉ ናብ ሰማይ ዘለው መላእኽቲ ምስኦም ምሰንበሮም ከም ዘንበሮም ንኣቤል ዝገበረሉ መስዋዕቱ ዝተቀበሎ ማይ ኣሂ ክጠፍእ ከላ ንኖህ ምስ ስድራ ቤቱ ከም ዘድሓኖ ንሎጥ ሰዶምን ጎሞራን ብሓውን ብዲንን ክጠፍኣ ከለዋ ምስ ስድራ ቤቱ ከም ዘድሓኖም ንይስሐቅ ዝገበረሉ
ንዮሴፍ ዝገበረሉ ንሙሴ ንኣሮን ንብሙሉኦም በዓል ኢያሱ ከምቲ በቀዳማይ ዘንበብናዮ ኣብዚኣ እንታይ ኣስተውዒልና እንታይ ተማሂርና ነርና እግዚአብሔር ንከተማ ምልእቲ ወላ ክድምስስ ከሎ ነቲ ጻድቕ ሓፍ ኣቢሉ ከም ደውፅኦ ከም ዝምሕሮ ሕጂ እቶም ኣብ እግዚአብሔር ዝተወከሉ ዝተገበረሎም ምሕረት ኢና ርኢና እዞም ኣስማቶም ተዘርዚሮም ዘለዉ ቅዱሳን ብምሉኦም ካብ መከራ ካብ ሽግር ካብ ተዘጓንፎም ዝነበረ ኩሉ ነገር ከም ዘድሓኖም ከም ዝመርሖም ከም ዘናገፎም እዩ ዝነግር እዚ ከዓ ኩሉ ግዜ ኣብ እዋን ሽግር ኣብ እዋን መከራ ኣብ እዋን ዕልወት ኣብ እዋን ሓጢኣትን ኣብ እዋን ዕብዳንን ነብስና ክንዕቅብ ነብስና ኣንፂህና ብፍቃድ ኣምላኽ እንድሕር ተመላሊስና እግዚአብሔር ኣምላኽ ካብ ኩሉ ነገር ከም ድስውረና እዩ ንብሙሉኦም እዞም ቅዱሳን ኣብዚ ተዘርዚሮም ደለዉ ድተዋህቦም ፀጋ ደሃቦም ስልጣንን ማዓርግን ኣገልግሎትን ድተገብረሎም ምሕረትን ምንጋፍን ኩሉ ነገር ዘርዚሩ ጠቂስዎ እዚ ተኻልኣይ ክፋል ናይቶም ናይ ቅዱሳን ኣቦታትና ጠቂሱ ምስኡ ስዕብ ኣቢሉ ከዓ ንሕና ከዓ ናይዚኦም ተኻፈልቲ ፀጋ ምዃንና ነዞም ነቢያት እዚኦም ነዞም ሃዋርያት እዚኦም ንዓና ዝሃበና ናይ ነቢያት ምሰበለ ናብዚ ሓድሽ ኪዳን ይድመፅእ ቅዱስ ወንጌል ድጾሩ ደመናታት መምህራን ኣለዉ ኢሉ ከዓ ናብ ሓድሽ ኪዳን ሰግር ማለት እዩ ብዛዕባ እዚኦም ሃዋርያትን ክሳብ ሕጂ ኣብ ቤተ ክርስቲያን በቢግዜኡ ዝመፁ መምሃራን ከዓ ናትና ፀጋ ናትና ህያብ ምዃኖም ብርሃን ቤተ ክርስቲያን ምዃኖም ብርሃን ወንጌል ምዃኖም ነቲ ትምህርቶም ክንስዕብ ትምህርቲ ክርስቶስ ካብ ወለዶ ናብ ወለዶ ብኣቶም ኣቢሉ ስለ ዝሓልፍ ዝነበረን ስለ ዘሎን ንዓና ብርሃን ምዃኖም ከም ደበና ወንጌል ፄሮም ኣባና ዘገልግሉን ዝለኣኹን ንስላሴ ዝሰብኩ ንክርስቶስ ዝሰብኩ ኣገልገልቲ ከም ዝሃበና እዚ ከዓ ንዓና ፀጋ ምዃኑ ኢሉ ከዓ ናብዚ ክሳብ ኣገልግሎት ናይ ቤተ ክርስቲያን ከይተረፈ ቅዱሳን ኣቦታት ጠቂሱ መምሃራን ጠቂሱ ኣብ ቤተ ክርስቲያንና ዘሎ መንፈሳዊ ኣገልግሎት ከይተረፈ ከዓ ይጠቅስ ማለት እዩ ኣብ ቁጥሪ 19 እንታይ ኢልና ነይሩ ኣብዚ ሓጎስን ተድላን ዝስዕቦ ኣቑሑ መንፈሳዊ ማህሌት ኣሎ ኣብዚ ምድራዊ ሰብ ቀዳም ኣሎ ናይ ሰማያዊ ጎይታ ባና ብርሃንካ ኣሎ ኢሉ ማለት እዩ ካብዚ ቀፂሉ ጎይታ ንዓና ዝገበሮ ከምቲ ዓንተ ወይ ዝጠቀስክዎ ምድሓን ጥራይ ደይኮነሲ እቲ ናትና ስቃይ ወሲዱ ናትና ጾም ፀይሙ ልካ ከም ሰባት ን40 መዓልትን ን40 ለይትን ከም ዝጾመ ብዙሕ መከራ ከም ዝረኸበ እሞ ንሕና ከዓ ንዕኡ ክንስዕብ ከም ዘለና ከምኡ እንድሕር ጌርና ጎይታ ዝገበሮ እቲ ናቱ ጾም እንድሕር ፄምና በቲ ናቱ መገዲ እንድሕር ተመላሊስና ከዓ ንዓና ፈውስን ምሕረትን ከም ዘለና ብቅድስና ክንመላለስ ድማ ምጽዋት ክንህብ ብፍርሓት ኣምላክ ክንመላለስ እንተኽኢልና ከዓ ከም ቅዱሳን ኣቦታትና ገዳማውያን ምስ መላእክቲ ዘመዓራሪ ዓስቢ ዘውህብ ዓስቢ ድንግልና ጽድቂ ኣሎ ምጽዋት ኣሎ እናበለ ከዓ ነቲ ዝተምሃርናዮ ናይ ኦሪት ኣቦታት ሂወቶም ዝረኸብዎ በረኸት ኩሉ ምፅኡ ናይ ሓድሽ ኪዳን ናይ ሃዋርያት ኣምፅኡ ንሕና ብኡ እንድሕር ተመላሊስና በቲ ቃል ወንጌል መሰረት እንድሕር ኸድና ከዓ ንሕና እንረኽቦ በረኸት ብዙሕ ነገር ነጊርና ማለት እዩ ሕልፍ ሕልፍ ክብለየ ካብዚ ቀፂሉ ብሰፊሕ ድተዛረቦ ካብዚ ቁፅሪ 24 ኣትሒዙ ክሳብ 35 ከባቢ ይመስለኒ ክሪኣ ብዛዕባ እቲ ነገረ ትስበይት ማለት እዩ ክርስቶስ ብኸመይ ፍጹም ሰብ ፍጹም ኣምላኽ ኮይኑ ደይ ምልዋጡ ደይ ምቕያሩ ደይ ምትዕብባዮም ዘይምቅድዳሞም ሓደ ምዃኖም ናብ ክልተ ኣካላት ከም ዘይተፈልዩ ከዓ ኣዝዩ ረቂቕን መስጢራውን ዝኾነ ብጣዕሚ ዝገርም ነገር ከዓ ሓድነትን ሰለስትነትን ናይ ስላሴ ናይ እግዚአብሔር ቃል ፍጹም ኣምላኽ ፍጹም ሰብ ምዃኑ ከዓ ጽቡቅ ገይሩ ይዝርዝር ብዛዕባ እዚ ክሓቲ ከም ዘለዉ እንታይ እቲ ክሕደቶም ጌጋ ምዃኑ ኣብን ወልድን መንፈስ ቅዱስን ግን ማዕረ ምዃኖም ከም ዘይተፈላለዩ ፍጹም ኣምላኽ ፍጹም ሰብ ምዃኑ ከም ዘይተለወጠ ከዓ ምንም ለውጢ ከም ዘይብሉ ክሳቐ ከሎ ክግረፍ ከሎ
بهلاوي ملكوتو ملكوت مسو توهاهيدو خم زنبرة كم قصبت عينون تفلي وخم زينبرة بزوح نجيرنا بفلاك أبتا قطري سالاسان حدن كم بباية هلاوي ملكوتو خيت فليو بتزلبسو سجا مكرا مسكال تعجسه مكرا مسكال كركب كله هلاوي ملكوتو أيتفليون مكرا بمقبال نقول عالم أدحانه حجم ملكوت سلازغونه أيكون نادحيننا ملكوت كيتفليه اتسقى مكرا سلازتقبليه بسقى سلازموته بسقى سلازتساقيه إنا دحنت رخيبنا سقى تدي لبس كريستوس تدي ساقه تدحنت أي مخوانا نيرو እግዚአብሔር ንአዳም ሓዲ ገልካ ኣለኹም በሎ ነይሩ ኣብኡ ከሎ ማለቲ ብደሙ ክንድሕን ስለ ዘለና ንሕና ናፍትናቱ ክብሪ ፀጋ ክንመፅእ እንድሕር ኮይና ንሱ ናፍትናትና ውርደት ክወርድ ትሕት ክብል ሰብ ክኸውን ስለ ዝፈተወ ብፍቓዱ ብፍቓድ ኣቦኡ ንዓና ዝተገበረልና ድሕነት ይነግር ማለት እዩ ኣብ ቁፅሪ 35 እዚ ተዛሪቡ እቲ ጉቡእ ትምህርቲ ቤተ ክርስቲያን ናይ ኦርቶዶክሳዊ ትምህርቲ ምስ ሃበ ድሕነት ፈፂሙ ትንሳኤ ከም ዝሃበ ብደሙ ንዓለም ኣድሒኑ ነቶም ዝበስበሱ ድማ ሓድሽ ሕጊ ትንሳኤ ሃበ ኢሉ ምዛዘመ ንስኻ ግናኸ ኣታ ኣይሁዳዊ እናበለ ካልእ ኣርእስቲ ወይ ካልእ ሳብታይትል ነገር ይቕፅል ማለት እዩ ንስኻ ዝተዛረብካ ዳግም ዝተረፈካ እንተሎ ተዛረብ ኣነ ድማ ክዛረብ እየ ስቃይ ክብልኒ ብዓብዪ ቃል ከዓ ፍርሓት ዘለዎ ናይ ምድሓን ግብሪ ገበረ ኢለ ክዛረብ እየ ብምባል ናይ ጎይታ ተኣምራት ካብ ልደት ጀሚሩ ክሳብ እዚ ኩሉ ናይ ሎሚ ከይተረፈ ዘንበብናዮ ማለት እዩ እዚ ከምዝን ከምዝንከ እንታይ እዩ እዚ ከምዝን ከምዝንከ እንታይ እዩ እናበለ ከምዚ ድሓለፈ ሰሙንን ሎምን ድሰማዕናዮ ናይ ጎይታ ተኣምራት ከዓ ይነግሮ ምክንያቱ ኣብታ ቁፅሪ 43 እያ መስለኒ እወ ስለዚ ኣታ ኣይሁዳዊ ኢሉ በቲ ብኡኡ ምእንታኻ ዝተገብረ መከራ ተማሃር ግና ኣታ ኣይሁዳዊ እቲ ኣባኻትኩም ዝተገብረ ተኣምራት ዶ ከምቲ ኣባኹም ዝተገብረ ዶ ትዝክሮ ኢኻ ምክንያቱ ነቲ ናይ ጎይታ ምምፃእ ነቲ ናይ ጎይታ ነገር ኣይተቐበልዎን ስለዚ ጎይታ ከምዝን ከምዝን ምግባሩ ብፍላይ ከዓ እታ ሰብ ኮይኑ ምውላዱ ማለት እዩ ካብኡ ዝዓቢ ተኣምራት ካብኡ ዝዓቢ ነገር የለን ካብኡ ጀሚሩ ከዓ ጎይታ ዝገበሮ ኩሉ ዘርዚሩ ማለት እዩ ኣየና ኢና ኣብሊፅና ከነድንቕ ዝግበአና ሰማይ ዶ እንጌራ የዝንም እዩ ወይ ስጋ ዝተዋሃሃዶ ኣምላኽ እናበለ እናነፃፀረ ከዓ ብጎይታ ዝተገበረ ተኣምራት ኩሉ ዘርዚሩ ምስ ወድአ ኣብ መወዳእታ ይምዕዶ ማለት እዩ እንታይ ኢሉ እምበኣርከ ሕጂ ጌጋኻ ሕደግ እዚ ኣምላኸይ ኣመስግኖ ኣምላኽ ኣቦዩ ልዕል ኣብሎ እናበልካ ኣመስግን ካብ ጌጋኻ ተኣርም ኣምላኽና ከምዚ ዓይነት ኣምላኽ እዩ እዚ እዩ እቲ ናይ ብሓቂ ኣምላኽ እቲ ሰማይን ምድርን ዝፈጠረ እሞ ንምድሓን ሰብ ኢሉ ስጋ ሰብ ለቢሱ ብሞቱ ዘድሓነና ከምዝን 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 ተኣምራት ዝገበረ እዚ ዝኣምላኽ እዚ ስለዚ ተጠንቀቅ ካብ ጌጋኻ ተኣርም እዚ ኣምላኸይ ኣመስግኖ ኣምላኽ ኣቦዩ ልዕል ኣብሎ እናበልካ ኣመስግን ኢሉ ከዓ ብምኽሪ ይድምድሞ ተስፋ ገብር ክትምልኡ ለይ ናይዚ 49 ዝነበረት ምዕራፍና ሕፅር ብድበለት ነዚኣ ትመስል ካብዚ ንላዕሊ ዘረባ ከየንውሕ ህውኽ ዳቦልከ የኸብላ ፀኒሐ ሕራይ ድኾነ ሓሳብ እንተሎ ቅድሚ ናብ ኣቦታትና ምስጋረ ሓደ ክልተ ዕድል ክህብ እየ ሓሳብ ከለኩም ከይኮልፈኩም ንሰግር ስለ ዘለና ናባኹም ሕራይ እምበኣር ዝኾነ ሓሳብ ተደይብልና ናብ ኣቦታትና ከሕልፈኩም እየ ሓንቲ ሕቶላ ናይ ማማ ሂወት እታ ሉቃስ 23 ካብ 28 ናብ ኣቦታትና
راي أبي ملاك السلام أبي مرجيتان أباكم يبلغكم الله كان أنا ما أسوي قبر عندي ما أبغى أقبره أنا صلت الله أنت غير ما أسوي قبر ده أبغى أنا بقوم قاعد Thank you. شكرا يا ويلكم كما يوعيلكم حزب እግዚአብሔር حساب الساعة زبدحنا سلام عقيبو بز قدوس አገልግሎት ክንሳተፍ ዝረዳእና ዝደገፈና ልዑለ ባህሪ ፈጣሪና አምላከ ቅዱሳን ናይ ባህሪ ምስጋና ይብጽሐዮ تا هيوت حبتنا زحتت تحتو أبو وانجيل لوكاس معرف فران سلستن كاب عسران شمونتن كساب عسران تشاعة تنزلو أكاز قهابات هذه ولجت محسن زيت بوا أتبات زبها لولو جزية كمسيو زبلت حتو أبينا يكونتات نينا يكملكتي ويتا يسوس كريستوس وميلو ምክንያቱ ኣብ ቁልል እኳ ከም ዝሃብ ገበሩስ ኣብ ንቑፅዳ እንታይ ክገብሩ እዮም ኢሉ እቲ ብድሕሪ ክርስቶስ ዝመፅእ መከራ ከመልክት እዩ ብሓፈሻ እቲ ኣርእስቲ ሰፊሕ ስለ ዝኾነ ግን እታ ዘየጥበወት ወይ ዘይወለደት ማሕፀን ክብል ከሎ ዓብዪ ምስጢር ኣለዎ ምስቲ ዘለና ግዜ ንእሽተይ ትንክፍ ኣቢለ ክሓልፍ ኣብ ኢሳያስ 54 ካብ ሓደ ጀሚሩ እንታይ ዝብል ካብ ደቅታ ምርዑትስ ደቅታ በይና ዘላ ክበዝሕ እዮም እሞ ኣቲ ዘይወለድክ መኻን ዕልል በሊ ኣቲ ንምውላድ ዘይፀዓርክ ዓዊልክ ብደስታ ጨድር ይብል እግዚኣብሔር ካብ ደቅታ ምርዑትስ ደቅታ በይና ዘላ እቲ መንፈሳዊ ውልድነት ክሳብ ምዕራፍ ክሳብ ቁጥሪ 10 እዩ ዝኸይድ ስለዚ ኣኽራን እኳ እንተዘንበሉ ኮረቢት ዊነነይ እንተበሉ ምሕረተይ ስኸባኻ ኣይክዘንብልን ኪዳን ሰላመይ ድማ ነነይ ኣይክልብልን ይብል እቲ ዝርሕርሓልክ እግዚኣብሔር ስለዚ እቲ ኣዴና ብጸጋ ኣደ ጎይታና ብስጋ ንብሎ ኣደነት ናይ ጎይታናን መድሓኒትናን ኢየሱስ ክርስቶስ እናሃዴኹም ኢሉ ዝሃባ ኣደነት መንፈሳዊ ውሉድነት የመልክት ካልእ ኣቲ እታ ዘይወለደት ክብል ከሎ ብዙሕ ግዜ እቲ ሙድንጓይ ናይ ምላድ ናብ ተስፋ ምቁራፅ ስለ ዘስዕብ እቲ ትንቢት እንታይ እዩ ተባሂሉ ዘሎ ንመኻን ኣደ ቆልዑ ገይሩ ብሓጎስ ኣብ ቤት የንበራ ኣብ መዝሙር ዳዊት 113 ቁፅሪ 9 ንመኻን ኣደ ቆልዑ ገይሩ ብሓጎስ ኣብ ቤት የንበራ ስለዚ መኻን ዝብል ባህሪ ኣምላኽ ክድንጉ እንደዘይ ኮይኑ እምበር ብባህሪኡ ዘይወልድ ከም ዘየለ ኣዴና ሃናውን ከምኡ ኢላ ኣላ ኣብ ቀዳማይ ሳሙኤል ምዕራፍ 2 ቁፅሪ 5 እታ መኻን 7 ወለደት እታ ወላድ ከዓ መኻን ኮነት እግዚኣብሔር ዝህብ ዝኸልእ ምዃኑ ካልእ ስለቲ መንፈሳዊ ውሉድነት ኢልካ ነቲ ስጋዊ ውሉድነት ሸለል ምባል እውን እዚ እቲ ኣብ ሰማይ ክንድቦን ክንድደን ክንድውሉድን ዘውህብ ፀጋ ክገልጽ ከሎ ጎይታናን መድሓኒትናን ኢየሱስ ክርስቶስ ኣብ ወንጌል ማቴዎስ ምዕራፍ 19 ቁፅሪ 12 ምእንቲ መንግስተ ሰማያት ኢሎም ነሰብነቶም ዝሰለቡ ሰብነተን ዝሰለባ ኣለዋ ማለት ክወልዱ እናኽኣሉ ክወልዳ እንዳኽኣላ ከለዋ ካብ ናይ ምድሪ ውሉድነት ናይ መንግስቲ ኣምላኽ ውሉድነት ይበልጽ ካብ ናይ ምድሪ ስጋዊ መርዓዊ ክርስቶስ ካብ ኣብ ምድሪ ስጋዊ መርዓዊ ክርስቶስ ይሕሸና ኢሎም ነዚ ብምናንየ ዝሓልፍዎ ስለ ዘለውን ነዚኣቶም ከዓ ብፁዓን ይብሎም በቲ ዝመረፅዎ ምርጫ ማለት እቲ ጎይታናን መድሓኒትናን ኢየሱስ ክርስቶስ ዝብሎ ዘሎ ግን እቲ መከራ ይመጽእ ስለ ዘሎ ዘበን ሰላንኪ ሰኣን ምፍላጥኪ እናበለ እሶም ክጭርሑ ከለዉ ንስ ግን ኢየሩሳሌም ይቤኽየላ ነይሩ ማለት
ስለዚ ኣብ ሰለስተ ክንሪኦ ይኽእል እቲ መንፈሳዊ ኣደነት ናይ ኣዴና ቅድስት ድንግል ማርያም ንኩላህና ካብ ደቅታ ሰብኣይ ዘለዋስ ደቅታ ሰብኣይ ዘይብላ ክበዝሑ እዮም ከመ ኢሎም እመ ያዕቆብ በጸጋ ማርያም ንግስተ ኩሉ ተኣብ ቀራንዮ ዝተዋህበና ኪዳን እናሃ ኣዴኹም እናሃ ኣዴኻ ዝብል ማለት እዩ እቲ ካልኣይ ሎሚ ውላድ ጽበያ ጽባሕ ውላድ ጽበያ ተስፋኻ ይቆረጽና ክንጽባእ ኣምላኽካ ኣብ ሰዓቱ ናብ ግዚኡን ዝምልስ ምዃኑ እቲ ሳልሳይ ከዓ ምእንቲ መንግስተ ሰማያት ኢሎም ዘይወለዱ ዘይወለዳ ዘየጥበዋ እዚኣቶም ከዓ ክሳብ ክንደይ ብጽዕና ከም ዘለዎም እቲ ኣርእስቲ ስፍሕ ዝበለ ምስቲ ዘለና ግዜ ግን ካብ ነዊሕ ብሓፂር ካብ ብዙሕ ብሒደት ነዝመስል ስለ ዝተፈቅደለይ ብልቢ የመስግን ስለ ቃላቱ እግዚአብሔር ዝተመስገነ ይሁን ቴንክ ዩ አባና ቃል ህይወት ይስማዕልና አብሪሁም እና ራይ ክብርና ምስጋናን እግዚአብሔር አምላክና ይሁን በና በመርገታ አውና ዲያቆን ኩልኩም ቃል ህይወት ይስማዕልና ቶም ዝምር ዘመርኪ ሓፍትና ከምውነት ምዕራፍ ጥቅስታት በመንባብ ዘምሰኹም እዚ ክንምሃሮ ዘምሰና ሙሉእ ናይቲ ምዕራፍ እውን ዘስተንተንኩሞ ወይ ድማ ዘይተረዳእኩም ከም ሕቶ ንኩልና ዝኸውን ከም ሕቶ እናቅረብኩም ፀናሕኩም ኩልኩም ዘመን ኣገልግሎትኩም ይባርኽ እቲ ዝበሃል ዳርጋ ኩሉ ኢሎም እዮም ግን ሓንቲ ክብል ኣብ ቁጥር 47 እምበኣርሲ ካብዚ ተኣምራት እዚ ተምሃሩ እሞ ነቲ ዝተሰቕለ ክርስቶስ ነቲ ዝተሰቕለ ስገድ እዩ ካብዚ ተኣምራት እዚ ተምሃር ነቲ ዝተሰቕለ ክርስቶስ ድማ ስገድ እቲ ኩሉ ተኣምራት ዋላ ብመላእኽቲ ዋላ ብቅዱሳን ዝግበር ተኣምራት ብስመን ወይ ድማ ብሓይሊ መን ወይ ድማ ብትእዛዝ መን እዩ ክንብል እንተደኣ ኮይና ብሓይሊ እቲ ዝተሰቕለ ጎይታ ብሓይሊ ወይ ድማ ብትእዛዝ እቲ ዝተሰቕለ ጎይታ እዩ እሞ ነቲ ዝተሰቕለ ስገድ ነቲ ዝተሰቕለ እንሰግደሉ ስግደት ኣብ ዝሓለፈ ባይብል ስታዲ ድገለውን ርኢናዮ ነርና መስለና ኣጋጣሚ ጠቂስናዮ ነርና ነቲ ዝተሰቕለ ስገድ እዚ ስቕለት እዚ ይቕረታ እዚ ስግደት ነቲ ዝተሰቕለ እንሰግደሉ ንዕኡ ንበይኑ ጥራሕ ዝስገድ ስግዳን እዩ እዚ ስግደት እዚ ድማ ስግደት ምንታይ እዩ እንተደኣ ኢልና ስግደት ኣምልኾ እዩ ናይ ፈጣርነት ናይ ከኣልነት ናይ ገባር ኩሉ ምዃኑ ናይ ኣምላኽነቱ ንዕኡ ንበይኑ ዝስገድ ስግዳን እዩ ካብተን ዝተነባት ኣብኣ ዘለዋ ተነባልና ኣብታ ትንቢት ኢሳያስ ምዕራፍ 45 ቁፅሪ 3 እንታይ ኢሉ ቃል ጽድቂ ካብ ኣፈይ ወፂኡ እዩ እሞ ኣይክምለስን እዩ ኩሉ ብርኪ ክሰግደለይ ኩሉ ልሳን ከዓ ብዓይ ክምሕል እዩ ኢለ ብርእሰይ መሓልኩ ቃል ጽድቂ ካብ ኣፈይ ክወፅእ እዩ እሞ ኣይክምለስን እዩ ከምቲ ዝናብ ምስ ዘነመ ዝማን ውርጪ ዘፍሪ ዘብቁል ቃል ኣምላኽ ድማ ካብ ኣፍ ኣምላኽ ምስ ወፀ ምስተነግረ ድማ ስቂሉ ኣይምለስን እዩ ዘስልጥ እዩ ዘቕንዕ እዩ ዘፀብቕ እዩ
نزي الزازو نزي سمعو سمعي نزي قبرو دما تايز قبريو زقصعيو اما اتقاد صدقي كاب افاي وصي معيكم لسني كل بركي كسجدلي كل لسان كا بعيكم حلي الى برئسي محلكو كل بركي مبار نتتسقله سجد اندي زبل دلبزي ابزي دما كل بركي كسجدلي ايو ما نحنا بيت كريستياننا اتئززنا حوارياو بيت كريستيان اتسجدو سجدان اتملخو املخو ناي املخو سجدت اتهبو نمانيا انت دعيلنا نتتسقله نእግዚአብሔር ጥራሕ እያ መስሎ ሁሉ እግዚአብሔር አምላክና ምስጋና ይብጽሐዮ አጀሚሩ ዘፈጸመና እግዚአብሔር አምላክና ክብርን ምስጋና ንዕይኹን ንሕና ድማ ካብ ዝንሰምዖን ንመሃሮን ዘሎና ድማ ስለ ምስማዕ ደይኮነሲ ብመንፈስ عبينا أما نفساونتنا عبيت أبهوتنا لوطي أبا قلقلتنا عوات أما قدنا دما ملوات النري اللو قبائي دما يقبرلنا بارمو سلخلو مسقانا يبصحيو مدبنا بصولت كنعصو من سلام صلت كم بحدش كل نزحز እግዚአብሔር አብ ጎይታናን መድሐናን ኢየሱስ ክርስቶስ ምንት ሰላም ዝሓንቲ ልዕሉ ኩሉ ዝኾነት ቅዱስ ቤተ ክርስቲያን ልምናሎና ኣብ ልዕሊ ህዝብን ምእመናንን ብዙሕ ሰላም ክህብ ንኩሉ ሰላም ስልጣን ዘለዎ እግዚአብሔር አምላክና እዩ ምንት ሰላም ጸልዩ ኣብ ሰማያት ትነብር አቦና ስምካ ይቅደስ መንግስትኻ ትምጻእ ፈቃድካ እምታ ኣብ ሰማይ ከምኡ ድማ ምድሪ ይኹን ዕለት መግበና ሎሚ ሃበና حنان زبدلونا بدلهم كم زحدقنا الله بدلنا أو سنان دقلنا كوكفاد حنا النمبر أفتنا يتأتولنا من قسن حيلم كبرن نزل علمنا تكايمو أمين وزت يا مريم بناك قدس جبريل ملا سلام تا سلام لكله حلنا غد دنقليخي سقاخون دنقليخي أدي جابي ارتباط قويتا سراوي سلام لكله سخيكاو أنس برغتيغي ركر سغوم برغيو قوم لتسقا يا بيهر مساخيو قوف السيتي داسي بالكي حتياتنا سريلنا نفت ودخي يسوس كريستوس انتانا محرت لمن لنا امين ونقول تحجيا بهر لمنا كان مال كان لنا ونقول سلام سلام هبنا كل يبقى اغم او جابير اطرينا صقا خو نفسلنا جكان نفلط بعد املاخ ابنان قدسم كان سمن صوعن لنا ابسما يزل خان استغا سلام كعب لنفس كلنا حدر ابز عالم زمن بارنا سلام حبو كل مرحتن سبستان بقدسم كا سلام حبهم ابزريانا نزلو مكاين تعذاب كامخراب اموتاونا نمطانا نزلو قراوتنا بكل سلام حلوهم بودون بعني كونعني واتكن نبر كل سنة يملكو دما ناغاني جابير مفرح بحياة ونتكن ركبن كريستوس مسؤول اسمان فاز كل سمسقانان قناعاتن بؤذلوكا فمن كل سعن نزل علم امين حر املاخ محرنا يغرب على املاخ يغرب لنا ساعات معلتي تبارك لنا قدس እግዚአብሔር አምላክና ሰዓት ዛምሸ እዚኣ ድማ ባርኸልና ሰላም አውዒልካና ኣኻ ንመስክነካ ሰላም ከተሕድረና ድማ ንልምነካ ጎይታ መዓልቲ ጎይታ ለይቲ ንስኻ ስለ ዝኾንካ ኣብ ለይትን ኣብ መዓልትን እግዚአብሔር አምላክና ጽላልካ ኣውድቐልና እዚ ጉባኤ እዚ ድማ እስኻ ትኸብረሉ ንሕና ድማ بمنفس عبينا أب قبائي قدسان أب داقماي مسعاتكا أب سماي قد كان ريقلو ناب قبائي قدسان النس انبرلو قبائي قبرلنا إذن نصمو زلنا صم دما أملاخنا نقول هواساتنا كاب حماق نقر أتسمكا كاب حماق نقر كليلكا اتنريقو صبوق اتنزاربو طعوم اتن حسبو سناي اتن خدو قدوس اتن قبرو دما أملاخنا كبر خاز قلت كون دما نسخا
حجزنا قدم خاب اخلماي مخلكالنا كابتن السخا زيت خبرلون زيت حقوسلون نحنا دما نقدالو حماق نجر كنصوم املاخنا حجون وشتنا بمنفس قدسكا قدس مقدنا دما بحيلخا اقنع ودوتو ساينخا برهانة تنساخا دما املاخنا بدحانة سلامة بصحنا زما بزا سعزيا اب حمام بسقاي زلو بصلو ذكرنا زبلنا كلهم اسماتهم نفلطهم زي نفلطهم نسغاد ما تفلطهم يخمو سلو كلهم حمومات لمنكا حزنا نصحنا تعرفوا منقص غورس أسرات فتاح طميات نساء صقمات رداء يوفروا دحان يأتوا زقشوا دحان ملسهم ولدنا يوم باركا قدسكا عبيلنا ببزلنا يدما أملاخنا صلال كاود قلنا بركات عدينا قدس رنجل مريم كفلنا بإيد ملاك تغحلونا كم تنهاري الزمهار كايوم أب سمايات تنبر ربنا نبلنا نسوعك لنا سمك يقدس منقصغا تمسا فقد كام تاب سماي كم دمام دريقون علت مقبنا لما هبنا نحن زبدولنا بدلهم كم زحدقنا لهم بدلنا نعوسانا دقلنا كبفاد احنا النمبر أفتناي تأتونا منقصن حيلين كبرن نزل عالمنا تكايما أمين أوزت يا مريم نا قدس جبريل ملا سلامتا سلام لك اللخو حلنا خدن قليخي بسقاخون دنقليخي أدي جابير تباوت قويتا سراوي سلام لك اللخو إسغي كاو أنس برختيخي فركر سخون برخيو أو ملئتا تسقا جابير مساقيو أو فسيتي داسي بالكي عطياتنا خسريلنا نفتو ودخي إيسوس كريسوس من تانا محرات لمن لنا أمين يفتح ويسري زينو أملاك نورانيس كريسوس كاني كغانا سرات يردم ساسي أبسا ولدو لبروكو ساتي برهان أنتم أوية كانات وأوية دياقونات أولون سايرو قصانات ببس مكمو كنو فتانو نتحاني يرسيان رسكلوان سميات جيو مهار النكرسوس ملعصر تغلطي زيو مهار النكسوس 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 زيو مهار النكرسوس كمون بنت اجزيتنا مريم مهار النكرسوس ملعصر تغلطي بنت اجزيتنا مريم هانكسوس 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 بنت اجزيتنا مريم مهارنا كريستوس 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 ጸጋ ጎይታና ኢየሱስ ክርስቶስን ፍቅሪ እግዚአብሔር አቦን ሕብረት መንፈስ ቅዱስን ኣብ ልዕለይን ኣብ ልዕሊ ኩልኩምን ኣብ ልዕሊ ኣብዘ ዘለናዮ ቦታን ዕፅፈን ድርብን ኮይኑ ይውረድ ክብርን ምስጋናን ንኣምላኽ ይኹን ንኩልኩም ኣገልግሎትኩም ግዜኩም ዘመንኩም ይባርኽ ብሩኽ ለይቲ ይግበረልና አጀሚሩ ዘፈጸመና ልዑለ ባህሪ እግዚአብሔር አምላኽና ክብርን ምስጋናን ንዑ ይኹኖ አሜን ብሩኽ ምሸት ብሩኽ ለይቲ ይግበረልና አሜን ቴንክ ዩ ከቦታትና ዲያቆን ኩልኩም ቃል ህይወት ይስማዕልና ደሓን ሕደሩ ስለዝነበረና ናይ ትምህርቲ ግዜ እግዚአብሔር ዝተመስገነ ይኹን ቃል ህይወት የስማዕልና ብሩኽ ለይቲ ጽንዓት ይሃብኩም እግዚአብሔር ይመስገን ብሩኽ ለይቲ ቃል ህይወት አቦታትና ኩልኩም ተመዲና ዓለም ስድራ ቤት ልዋም ለይቲ አሜን ብሩኽ ለይቲ ቃል ህይወት የስማዕልና ብሩኽ ለይቲ ይግበረልና ደሓን ሕደሩ